ከመይ ጸኒሕኩም? ቃል እዚ ንጉስ ክሰምዑ ሬዲ ዲኹም? ቃል እዚ መንግስቲ ክሰምዑ ሬዲ ዲኹም? ኣሜን። ብጣዕሚ ደስ ኢልኒ። ጎይታ ከም ዝትሪእዎ ዘለኹም የራኽቡ እዩ ዘሎ። መዘምራን ዝምርዎ ድጽለይ፣ ምዞም ቆልዑ ከይተረፈ፣ እታ ኣብዚ ደኽመትኳ ፍረዩን ተባዝሑን እሳ እዮም ክዝምርዎ ኢሎም። That means ኣምላኽ ኣይጋገይን። He is 100% perfect. 100%። ኣጋጣሚ ክመስለካ ክእል፣ ገለ ክመስለካ ክእል፣ ከምዚ ክመስለካ ክእል፣ ማንኛውም ነገር ኣብዚኣ ሓንቲ ትነጥፍ የለን። ኣሜን ዶ ኣሕዋተይ? ዋይት ሃውስ ምጻእ፣ ፔንታጎን ምጻእ፣ UN ምጻእ፣ ኣብ ቅድሚ ኣምላኽ እዚ ናተይ። ኣብዚ ናብዚ ንበሉ ናተይ፣ ናተይ። So እዚ ኣምላኽና ዓቢ እዩ። ኣብዚ ተተኣሚንና ነዚ እምነት እዚ ኣብ ውሽጡ ተኣቲና እዚ ድመጽእ ደሎ ሓዊ እዚ ክንሰግሮ ኢና። ኣሜን ዶ? ሎሚ ንምሃሮ ብዛዕባ እቲ ዘረኣይ። እስኪ እቲ ዘረኣይ በሉ። እቲ ሓረስታይ። ሓረስቶት ዝነበርኩም ትፈልጥዎ ትኾኑ ካባና ንላዕሊ። እስኪ ሓረስታይ ፈትው እየ በሉ። ክንበልዕ ኢና ምሽ ንውዕ። መን ከም ደሓረሶ መን ከም ደብቆሎ የለን። ማንጃቱታ በቃ ማስገባት ነው። ማን ደሓረሶ መን ኣልበርሰን ከይድካ ስሚዝ ከይድካ ምብላዕ ጥራይ። ኣሕዋተይ ኣነ ብጣዕሚ ክዝክሮ ከሎስ God bless them። እስከ God bless them ፋርመርስ ክበልዎም ኣብ ሙሉእ ዓለም ደለዎ። ኣብዚኣ ብኾፍና ኢማጅን ክንደይ ጽዒሩ፣ ክንደይ ደኺሙ፣ ክንደይ ፎከሱ ኣይኮነ እንዲ? ቅድሚ ሓዳሩ ቅድሚ ክስታይ ሪኡ ሳቅ ከምዚኣ ቦቂላ ዶ ክብል ይድውዕል ኣይኮነ እንዲ? ኣብዚኣ ከዓ ንሕና ዋላ ሓንቲ ናብቲ እንዳጠመትካ ትበልዖ። ሜለ ከዓ ናብቲ እንዳጠመትካ ትበልዖ ትግደሰሉን። ተገደሰሉ ግን መን ኣሎ? እቲ ዘርኣይ። So ከተሓዞ ደልየ ናይ ብሓቂ፣ ሓረስታይ ተሪኢኽሞ እንታይ እዩ? ብጣዕሚ ሃርድ ወርከር ኣይኮነ እንዲ? ብጣዕሚ ፎከስድ እዩ ኣይኮነ እንዲ? He's so serious ኣይኮነ እንዲ? ብዛዕባ እቲ ድገብሮ ኩሉ ሲሪየስ እዩ። በቃ ድገብራ ዶ ኣታ ከመይ ኣለዋ፣ ከመይ ኣለዋ ኣታ ቸክ ገብረን፣ ክስታይ ገብረን፣ በቃ ድሕኦ ክስታይ ገብረን፣ የለስልሶ እንታይ ደይገብሮ ነገር ኣሎ ኣይኮነ እንዲ? Can you imagine? ምስዚ ስለ ዝመሳሰል ሓረስታይ እንታይ ምዃኑ እንታይ ከም ድገብር ተፈሊጥና ናይ ብሓቂ ክርዳኣና እዩ። ምኽንያቱ ጎይታ እዚ ንዘመናት ተሓባ-፣ by the way እዚ ዝዝምር ዘሎ ዋላ እዞም ቆልዑ ዝዝምርዎ ጎይታ ነብሱ እንዳገለጸ ከይድ ኣሎ። ምኽንያቱ ይውዳእ እዩ ዘሎ እቲ ዘመን። ስኢሉ ይኮነን እዚ ኣይኮነን እንዲ? ዓለም ካልእ ደመሓድራ ነበረ ሰብ ድመስሎ ሰብ ኣሎ ዶ? ጎይታ በዚ ኮይኑ በቃ ዓለም ካብ ባዕላ ትመሓደር ገለ ድመስሎ ሰብ ነይሩ ዶ? ናይ መንፈስ ጥራይ በቃ ከምኡ ድብል ሰብ ኣሎ። መንፈስ ጥራይ እምበር ኣምላኽ ደኣ እንታይ በቃ እቲ ዓለም ዳ ባዕሉ እዩ ድካየድ በቃ ደለኻዮ ትሰርሕ ደለኻዮ ክስታይ ከምኡ ድበሃል የለን። ኤቭሪቲንግ እሱ እዩ ድገብራ። ግን ኣይተገልጸናን። ሕጂ ግን ኣብዚ መወዳእታ ዘመን ይገልጸልና ኣሎ። እዚ ኩሉ ኣፍሪቃ እዚ ኩሉ ብጥራሕ እግሩ ድኸይድ ሰብ መን እዩ ደብልዖ? ኣነ ሞር እንዳፍቀርክዎ ድመጽኹስ ነዚ ኣፍሪቃ ሲ በቃ ኣብ መዓልቲ ሓንሳብ ውዕሉስ ክስሕቕ ድውዕል ርኢኹም ኣለኹም። ጎይታ እዩ። So ኣብዚ መወዳእታ ዘመን እንታይ ይገብር ኣሎ? እግዚኣብሔር ይገልጽ ኣሎ መንነቱ። ንመን? ንደቁ። So እግዚኣብሔር እቲ ዘርኣይ፣ እቲ ሓረስታይ ብዛዕባኡ፣ እቲ ዘርኣይ ድዘርእ ንምንታይ ክረክብ እዩ? ፍረ ክረክብ። ኣሜን ዶ? ብጣዕሚ ደገርመኩም ኣብታ መጀመርያ እዞም ቆልዑ ዝዝምርዋ ነበሩ። ኣምላኽ ከኣ ባረኾም። ኣምላኽ ድማ ፍረዩን ተባዝሑን ንምድሪ ከኣ ምልእዋን ምለኽዋን ንዓሳን ባሕርን ኣዕዋፍን ሰማይን ኣብ ምድሪ ለመም ንዝብል ኩሉ እንስሳ ከኣ ግዝኡ በሎም። ኣምላኽ ከኣ ኣብ ልዕሊ ኩላ ምድሪ ዘርኢ ዘለዋ ኩሉ ኣሕምልትን ዝዝራእ ዘርኢ ዘለዎ ፍረ ኦም ናይ ኩሉ ኣእዋምን ሂብኩም ኣለኹ እሞ ምግቢ ይኹንኩም ኢልዎም። ብጣዕሚ ድገርመኩም፣ earth is pregnant. Do you know this? ከምዚ ስኡ ኢልካ ነቲ እኽሊ ድርብይ ኣቢልካስ ድበቁል ሰው ድመስሎ ሰብ ኣሎ ኣይኮነን። It's pregnant with nutrients. ብስ ምግቢ ትደልየና ብምሉኡ ኣምላኽ ንመዋእል ክሳዕ እዛ መሬት ትጥቕለል ኣብኡ ኣሎ። ምግቢ ድዩ፣ ክስታይ ክበቁል ድዩ፣ ስርናይ ክበቁል ድዩ፣ ሜዝ ክበቁል፣ እንደገና እዚ ነዳዲ፣ እዚ ናይ ኦይል ናይ ማኪና ናይ ኩሉ ኣይኮነ ድዩ? ኣለዉ ግን ሽሞም ደይ ንፅውዖም እከያት እንታይ ይብሉ? ሰብ በዚሑና ኣሎ ክነግድሎ ምግቢ ከይጎድል። ኣለኹም ዶ? እዞም ሽሞም ደይ ንፅውዖም እከያት፣ እዞም ሰብ በዚሑ ድብሉ ከጉድልዎ ደልዩ ኣሎ። ሽሞም ስለ ደፅላኣኒ ገጾም ትርሓቕ ዶ? ኣሜን ዶ? ዝፈልጡ ኢኹም ንስኹም? 10% ይኣክል እዮም ድብሉ እዚ። ሶሪ። 10% ካልእ በቃ ይኺድ እዮም ድብሉ። መን እዩ ድፈጠረና? መን እዩ ደናብራ ግን? እግዚኣብሔር ንዘለኣለም ክሳዕ እታ ሰከንድ ትጸንሕ ሙሉእ እዩ። እስኪ ሙሉእ እዩ ስንቅና በሉ። ሙሉእ እዩ ስንቅና። ኣምላኽ ጎደሎ የብሉን ኣሕዋተይ። ኦይል ዶ፣ ምግቢ ዶ፣ ክስታይ ዶ፣ ብምሉእ ንዓና፣ ንዕዋፍ፣ ንላዮን፣ ኩሉ ድጎደሎ የለን። ምኽንያቱ እግዚኣብሔር እንታይ እዩ? ሙሉእ እዩ። So እታ ምድሪ እንታይ ክትፈሪ ደልይዋ? ክትፈሪ። ልክዕ ድዩ? ልኢኹ ድማ ምድሪ ዘርኢ ኩሉ ኣሕምልትን ዝዝራእ። እዚ በጋጣሚ ኣይኮነን። That's why ንኣምላኽ እንዳፍቀርክዎ ድመጸኹስ፣ እዚ ኩሉ ኣብ ህይወት ድግበርሲ ኮነ ኢልካ ድግበር እዩ። ብምድሪ ንፈርድ ኣለና፣ ምድሪ ተፍርድ ኣላ። ኣሜን። ብስጋ ኸ ንፈርድ ኣለና። ቤትኤል ኣጣቕዑልና እስከ። መሊእና እያ ነላ። እዚኣ ተግቢርና ኣለና፣ ምሽ ኣይኮነ እንዲ? I think we are over qualified። ፍረ እንተባዝሑን ካብቲ ድበለና ንላዕሊ ከማን ኣይኮነ እንዲ? ምድሪ ፈርያ፣ ቤትኤልካ ትፈርያ ኣላ። ሕጂ ደኣ እንታይ ተሪፉ? እግዚኣብሔር ካብ ብመንፈስ ከዓ ክንፈሪ ይደልየና ኣሎ። እስከ ጣቕዑሉ ነዚ ኣምላኽ እዚ። ንኡ ክንመስል፣ ክንፈሪ፣ ክንጎይ፣ ንሰብ መፍትሒ ክንከውን፣ ንሰብ መልሲ ክንከውን ኣይኮን ኣባና ከጽልል። ኣሜን ዶ ኣሕዋተይ? We are ሽኮራት ምሽ ጽቡቕ ምሽ? ካባና ከዓ ተወፁ ጽቡቕ ኣይኮነ እንዲ? ኣብቲ ድጽበዩና ኣለዎም። ሸኪርና ኮፍ ኢልና ኣለና ኣብዚ፣ ኣብቲ ግን ድጽበዩና ኣለዉ። ኣይኮነ እንዲ? በዚ ከዓ ድጽበዩና ኣለዉ። ብዙሕ ማለት እዩ። That's why እግዚኣብሔር ሎሚ ብዛዕባ ዘራእቲ እተን ኣርባዕተ ትፈልጦ ይኾን ምሽ? ብጣዕሚ ደስ ድብላኒ። ንብዙሕ ግዜ እግዚኣብሔር ናብ ልበይ የምፅዎን፣ እዚኣ ግን መዓልታ ኮይና ሎሚ ነምፅእ ኣለና። So ሓቂ ሓቂ ዶ ክንዛረብ? ክንዓቢ እንደሊ ኢና? ክንፈሪ እንደሊ ኢና? ኣዎ፣ ብሓንሳብ ኣለና። ጎይታ የሱስ ክምህር እዩ። ዝሽኮር ኣምላኽ ሕጂ እውን ካብ ምማር ደው ኣይበለን። So ኣሕዋተይ ኣጆኹም፣ እዚ ግዜ እዚ ንኸዶ ዘለና መንገዲ ጋዕ ገልጠም ንግዜያዊ። ሰይጣን ግን ዲስትራክሽን ገይሩ በቃ ከምዚ ኩሉ ተወዲኡ ገይሩ ዝመቃ በቃ ተወዲኡ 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 በቃ ግን ግዜያዊ። እቲ ዘለዓለማዊ ኣበይ ደሎ? ኣብ ሰማይ። ብሓንሳብ ኣለና ዶ ሓንሳብ? እቲ ዘለዓለማዊ እንታይ እዩ? እቲ ናይ ሰማይ እዩ። እዚ ብዚ ደሎ ጋዕ ገልጠም እዩ። ናይ ትማሊ ከማን ረሲዕናዮ ምስታይ ዝኾነ። So ናይ ብሓቂ ኢና ሎሚ ክንዛረብ። ጎይታ ናይ ብሓቂ ረቲዑኒ ኣሎ። እዚኣ 5% 10% ትኾነት እያ። ኣነ ብዙሕ ይምህርኒ ግን በዚ ግዜ ደለና ሓንቲ ሰዓት ጽቡቅ ጌርና ንስምዓዮ። ነዚ ድረኣየ ሰብ፣ ነዚ ድምሃር ሰብ፣ ነዚ ቃል መንግስቲ ብዙሕ ከም ንቕየር ፈሊጠ ኣለኹ። ጎይታ ክምህረና እዩ። ቀዳመይቲ ሕቶ ቤተክርስትያን ከመይ ኣላ? The body of Christ ከመይ ኣላ ኢልኩም ትግምቱ? ኣብ ዓለም ደሎ መዝሙር በዚሑ ዶ? ወርሽፕ ከም ሎሚ በዚሑ ፈልጥ? ከም ሎሚ ስብከት በዚሑ ዶ ፈልጥ? ጸሎትካ ውሕድቲ እያ። ጸሎት ክጅመር ከሎ ድወፅእ ሰብ፣ ቆጸሮ ኣላትኒ፣ ሓንቲ ቦታ ኣላ ትብጻሕ። እዛ ዓርከይ ተኽትንፋስ እዩ ሕጂ ካብ ኣስመራ መጺኡ ድብል ሰብ ብዙሕ እዩ። ልክዕ ድዩ? So እዛ ዓለም ፍረ ድያ መሊኣ ደላ? እዛ body of Christ ወይስ ቆጽሊ? ቆጽሊ ኢና ተሸፊና ንኸይደና። I'm sorry። ፕሮግራም ንካፈል ኢና። ኣብ ህይወት ምካፋል ግን ብጣዕሚ ውሑድ እዩ። 2000 ዓመት ሓሊፈን ኣለዋ። ፍረ ምክፋል ብጣዕሚ ውሑድ እዩ። ይዝመር፣ ወርሺፕ ይግበር፣ ይንጠር፣ ኣምላኽ ይባረኽ። የሱስ ገቢሩ ኣሎ። የሱስ ግን እሱ ጥራይ ክኸብር ጥራይ ኣይኮነስ ንሕና ኸ ክንፈሪ ይደሊ ኣሕዋተይ። The same old same ምስዞም ዓለማውያን ክንነብር ብኩሉ ነገራት ኣይኮነን ድዩ? I'm sorry to say that። ገለገለ ሰብ ንዛረቦ ሓደ ንሰርሖ ሓደ ዋላ ሓንቲ ኣይንፈልይና። ጴንጤ ድኻ እንዲ ኣረ ድብለካ ኣሎ እንዲ ኣማኒ ኢኻ ኣማኒ ኢኻ ዋላ ሓንቲ ስለ ዘይመስል ማለት እዩ። እቲ ፍረ ተደይ ተራእየስ ዋላ ሓንቲ እንታይ ካይ ድመስል ኢየሱስ ኣይኮነን ድዩ? ቀደም ብዙሕ ምልክታት ነይሩ። So ጎይታ ኣጆኹም እዚ ክምህረና ስለ ደለ እዩ። So ንስኻትኩም ብሩኻት ኢኹም። ኣብዚ ዓለም እዚ ብዙሕ ፕሮግራማት፣ ብዙሕ ኮንፈረንሳት፣ ብዙሕ ምንቅስቃሳት፣ ኣክቲቪቲ ከምዚ ናይ ማርታ ኣምላኽ ባርካ ንሳ ግዳ ንጎይታ ከተገልግል ብዙሕ እዩ ድበዝሕ። ቆጽሊ ኢና መሪና ኣለና። በቃ ካብታ ኦምሲ ንእሽተይ ፍረ ትረኽበላ ንእሽተይ በቃ መብዛሕትኡ ቆጽሊ በቃ ብቆጽሊ ጎይታ እንታይ ድብለሉ ቆጽሊ ተሸፊና ኣላ። እዛ ቤተክርስትያነይሲ ብቆጽሊ እያ ተሸፊና ኣላ። እታ ፍረ ክልተ ሰለስተ ንጥር ንጥር ኢልካ ንምንታይ ዕሙቕ ድበለ ናይ ጎይታ ፍልጠት ስለ ደይብልና ናይቲ ቃሉ ፍልጠት ስለ ደይብልና። ግልፂ ድዩ ኣሕዋተይ? So ጎይታ እኮ ወዲእዎ እዩ። ኣብቲ መስቀል እኮ ተፈጸመ ኢልዎ። እንታይ ደኣ ኮይኑ? እስከ መርምሩ ኣሕዋተይ። ከም መጠን ምዛሕ ዓመታትኩምሲ እንታይ ይኮን? መምሃራን ክትኮኑ ተገባእኩም። እንታይ ኮይና መምሃራን ደይኮና? እንታይ ኮይና? 30 60 100 ደይፈረና? እስከ ልብኹም መርምሩ ኣሕዋተይ። ሎሚ ክንፈሪ እዩ ደልና ደሎ። እዚ ናብዚ ዓቢ ቸርች ድግባእ ነዚ ኣኽበና ከሎ ኣነ ብጣዕሚ እያ ንኣምላኽ ኣመስግን እየ። ምኽንያቱ ሰብ ብጫውጫው ብቸርች ተመሊኡ ኣሎ። እንታይ ኢሉ ገርመኩም? ብጣዕሚ ድገረመኒ ኣብ ዮሃንስ እንታይ ኢሉ? ብዙሕ ፍረ እንተፈሪኹም ኣቦይ በዚ ይኸብር፣ ደቀ መዛሙርቲ ድማ ክትኮኑ ኢኹም ኢሉ። ሓጎሰይ ኣባኻትኩም ምእንቲ ክጸንዕ ሓጎስኩምን ክፍጸምሲ እዚ ነገርኩም። ኣሜን ዶ ኣሕዋተይ? So ካብ ክብሪ ናብ ክብሪ ክርስትያን ንኸይድ ምሽ? ኣጆኹም ኣይትከሰሱ። ግን እግዚኣብሔር ክንፈሪ ንወዱ ድመስሉ ንወዱ ድመስሉ ክራይስት ክርስትያን እንታይ ማለት እዩ? Followers of Christ ንኣሽቱ ክርስትያን ብኸምኡ ኢሎም ኣውፂኦምልና ምሽ? ሕጂ ንኡ እንዳመሰልና እንዳፈረና ተኸድና እግዚኣብሔር ከዓ ሕጉስ እዩ ኣሕዋተይ። ሶ እንታይ እዩ ኣሕዋተይ ኣምላኽ ድብለና ደሎ? ናብቲ ሪል ላይፍ ክንምለስ ኣለና። ካብቲ ፌክ ላይፍ፣ ካብቲ ጎይታ ይባረክ ጎይታ ይመስገን ኢልካ ውሽጥኻ ግን ካልእ ይመስገን እዩ ደሎ። ሓቂ ሓቂ ንዛረብ። ሶ ካብኡ ወፂና እግዚኣብሔር ሎም ብትብዓት እዚ ክምህሮ ደልዩ ደሎ፣ ጎይታ ባዕሉ እዩ ድምህረና ደሎ። ኣበይ ኣለና ኢልኩም እስካ ሕተትዋ ኣሕዋተይ። ክንደይ ዓመት ገይረ ኣለኹ፣ ከመይ ከ ፈርየ ኣለኹ ኢልካ ሕተቶ ነብስኻ። በቃ ክንደይ ፈርየ ኣለኹ፣ ክንደይ ፐርሰንት ንክርስቶስ መስል ኣለኹ፣ ክንደይ ፈርየ ኣለኹ፣ ወይስ ቆስሊ እየ ተሸፊነ ደለኹ? ቀሊል እዩ ኣይኮነ? ሎሚ መፂኡ ፅባሕ ድጎይ ሰብ ኣሎ፣ 20 ዓመት ገይሩ ዋላ ሓንቲ ምንቅስቃስ ደይገብር ኣሎ። ምክንያቱ ኣብቲ ቴምፖራሪ ነገር ኣብዚ ጋዕ ገልጠም ኣስተብሂልና ማለት እዩ። ናይ ጎይታ ነገር ከዓ ፍርቂ ርብዒ 75% ኣይኮነ፣ ሙሉእ ልቢ ተደይኮንካ እግዚኣብሔር ፈልጠካ ነው። እግዚኣብሔር ዓብዪ ኣሕዋት፣ እግዚኣብሔር ዓብዪ ካብዚ ንብሎ ንላዕሊ። He is big። እዚ ጋዕ ገልጠምና ዓብዩና፣ ግን ብዙሕ ግዜ ብዛዕባ ጋዕ ገልጠምና ስለ ንሕልፍ ካብ ምፍራይ ተዓጊትና ኣለና። ኣነ ብጣዕሚ እዩ ድገርመኒ ኣሕዋተይ፣ ኣብ ካልኣይ ጴጥሮስ ድሪኦ ነበርኩ፣ ጎይታ ድገልጸለይ ነበረስ ኣሕዋተይ፣ እግዚኣብሔር ነቲ ድላገጽ፣ ነቲ ጆክ ድገብር፣ ነቲ ቃሉ ድንዕቕ ዋላ ሓንቲ ነገር ክገብር ኣይክእልን እዩ። ዋላ ሓንቲ። ከም ሰብና ከብልዓና ክእል እዩ፣ ከስተየና ክእል እዩ። ግን ኣብቲ ካልኣይ ጴጥሮስ ቀዳማይ እንታይ ይብል ኣሎ እስከ ኣሕዋተይ? ዋላ ካብ 5 ንጀምር። ብትግሃት ዘበለ ተጋደሉ፣ ኣብ እምነትኩምን ደግነት ወስኹ፣ ኣብቲ ደግነት እውን ፍልጠት፣ ኣብታ ፍልጠት ከዓ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ። እዚ ነገር እዚ እንተለኩም እናማዕበለ እውን እንተኸደ ንምፍላጥ ጎይታና የሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን እዩ። እቲ እዚ ነገር እዚ ዝብሎስ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕውር ነቲ ኣብ ቀረባ ዘሎ ጥራይ ዝርኢ። ስለዚ ኣቱም ኣሕዋትና ንጽዋዕኹምን ምሕራይኩምን ክተጽንዕዎ ኣዚኹም ተጋደሉ። እዚ እንተገበርኩምሲ ከቶ ኣይከተንዳልጹን ኢኹም። ኣይከተንዳልጹን ኢኹም። ምድልሃጽ ትፈልጡ ኢና ምሽ? ኣሕዋተይ ምትጋህ ስለ ዝገደፍና እዩ ማለት እዩ ዝኹሉ። እምበር ጎይታ የሱስ ኩሉ ወዲእዎ እዩ መስቀል። ብሓንሳብ ኣለና ዶ? ሶ ንሕና ክንዓቢ እንተኾይና ኣሕዋተይ ብጣዕሚ ሲሪየስ፣ እዚ ቃል መንግስቲ እዚ ብጣዕሚ ሲሪየስ እዩ። ኣነ ነዊሕ እዋን ነዊሕ እዋን ለመንኮ ነገር እዚ፣ እዚ ተኣትዩኩም ህይወት ክቕየር እዩ። ኣሜን ዶ? ካብ ግዜ ናብ ግዜ፣ ካብ ዓመት ናብ ዓመት ደይተቐየርና እንድሕር ኮይና እቲ ህይወትና ኣብ ኣስጋኢ እዩ ዘሎ። ዛትስ ዋይ እንታይ ኢልኩም? ብጣዕሚ ጴጥሮስ ድገረመኒ። ጎይታና የሱስ ክርስቶስ እዚ ነገር እዚ እንተለኩም፣ እዚ ኩሉ ትፍተን ኩነታት ክትፈርህ፣ ገለ ክትገብር፣ ገለ ክትገብር ተፈቲንካ፣ ጎይታ እንታይ ምሳኻ እዩ። ጎይታ ሌዚ ሰብ ኣይፈቱን እዩ። ሃካያት ኣይፈቱን እዩ። ከስውእ ደይደሊ፣ ክንበርከክ ደይደሊ፣ ከስውእ ደይደሊ፣ ገለ ደይደሊ። ኢማጂን ሞ እዚ ኩሉ ኣይፈቱን እዩ። It's so serious government, by the way። እዚ ኪንግደም እዚ ዓብዩ። ግን እንታይ ኢልኩም ኣብዚኣ? ንምፍላጥ ርእዮ፣ እዚ ኩሉ ተጌርኩም እናማዕበለ እውን እንተኸደ፣ እዚ ነገር እዚ እንተለኩም እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያት ዘይፈርዩን ክትኮኑ ኣይሓድገኩም እዩ። እንተፈቲና ግን ምሳና እዩ ኣሕዋተይ። ኣሜን ዶ ኣሕዋተይ? እንተፈቲና ማለት እዩ። ኣሜን ዶ ኣሕዋተይ? ሶ ቁሩብ ሰባት ድፈርዩ ንርኢ ኢና፣ ንኸዱ፣ ብዙሕ ነገር ከዓ ይሕግዙና። ንሕና ግን ፈሪና ከዓ ንእግዚኣብሔር ሰብ ክንኮኖ ክዓጠና ዶ ይኽእል ኣሕዋተይ? የስ ኣሕዋተይ፣ ኣብ ነገርና ኢና ደለና፣ ኣብ ኩነታትና ኢና ደለና። እዚ ኩሉ ግን ጎይታ ባዕሉ ድገብሮ ነገር ኢና ንሕና ንጓየ ደለና። እምበኣር ጎይታ የሱስ ብዙሕ ፍረ እንተ ፈሪኹምሲ ኣባይ ኣቦይ እዚ በዚ ይኸብር፣ ደቂ መዛሙርቱ ድማ ትኮኑ ኢኹም። ደቂ መዛሙርቱ ቀዳማይ ርኢና ኣለና ምሽ? ደቂ መዛሙርቱ ክትኮን ከለኻ እንታይ ንየሱስ መሲልካ ኣለኻ ማለት እዩ። ዓምኻ እሱ እዩ፣ ማስተርካ እሱ እዩ፣ ማጅስቲ እሱ እዩ፣ እሱ ድበለካ ጥራይ ኢኻ ትገብር። ደቂ ድዩ? ደቂ መዛሙርተይ ክንከውን ኢሉ ደስ ድበለ ነገር ኣቦ እሱ እዩ ድፈቱ ኢልና። እሱ ኣሕዋተይ፣ ኣይ ኖው ኢነርጂና ታይምና ኣበይ ነጥፍኦ ኣለና? ገዛ ገዛ ፌስቡክ ክንዘውር ከምዚ ናይ ቀደም እኮ ክንስሕቕ እንተደሊና ገዛ እኮ ኳሕኩሒካ እዩ ድኸይድ። ሕጂ ከከፊትካ መን ተመርዒው፣ መን ተፋቲሑ፣ መን ወሊዱ፣ መን ክስታይ ገይሩ፣ መን መርዓ ሓሊፉ፣ ገዛ ገዛ ፌስቡክ እንዳኸድካ ክትከፍት ትውዕል። ርኢ ተበልካስ 2 ሰዓት ሓሊፉ ኣሎ። ከዲ ኣሕዋተይ ንጎይታ ኸ የብለን፣ ዋላ ሓንቲ ግዜ የብለን። ግዜ እንዲ የለ ኮይኑ ኾነ ዝብል። ሶ ጎይታ ኣብ መዓልቲ ክንደይ ይእውደና? 2 ሰዓትን 40 ደቂቕን። 2 ሰዓትን 40 ደቂቕን ኣበይ ነሕልፎ ኣለና? ሶ ኣሕዋተይ እዚ ሲሪየስ ቢዝነስ እዩ። እግዚኣብሔር ምስቲ ሲሪየስ ዝኾነ ሲሪየስ እዩ፣ ምስቲ ድላገጽ ከዓ ጉድ ላክ ቱ ዩ ማለት እዩ። ዛትስ ዋይ እግዚኣብሔር ኣዚዙ እዚ ጠቒሙና፣ እዚ ክጠቕመና ድዛረበና ደሎ። ብዙሕ ዓመታት ጌርና ከምቲ ድግብኦስ ኣየፍረናን። ዋይ? ንእግዚኣብሔር ከምቲ ድግብኦ ስለ ደደለና። ካብታ ሕተቱኒ፣ ድለዩኒ፣ ኳሕኩሑ ካብኣ ኣይወፀን እግዚኣብሔር። ብሓንሳብ ኣለና ዶ? ሶ ሓንቲ ክትሕዙለይ ደሊ እታ ቨርስ ሎሚ ንኸዳ እንታይ እያ? ማቴዎስ 13 ጥራይ፣ እሳ ጥራይ፣ ካልእ ኣይሸግረኩምን እየ። ካልእ እቲ ድብሎ ጸገም የለን። እግዚኣብሔር ኣብ ልብና ክሰዋ እዩ። ሶ እዚኣ ጥራይ ከሸግረኩም እየ። ሶ ኣርባዕተ ዘራእቲ ኣለዋ። እስከ እዚኦም ምስ ረኣና ናብቲ መግለጺ ክንኣቱ ኢና። ሶ ኣሕዋተይ እስከ ልብኹም መርምሩ። እስኻስ ኮነ ኢልና ክንዘርእ ክንተክል ከምዚ ሎሚ ሲ ኣጵሎስ የለን ጳውሎስ የለን ኣይኮነን ድዩ? ሽዑ ከዓስ እግዚኣብሔር ላይቭ እዩ ክሳይ ዝገብሮ ነይሩ። ጎይታ የሱስ ዝዛረቦም ነበረ፣ ዝረአ ነይሩ። እዚ ግን ኩሉ ስኻ ኢኻ። እቲ ድዕቢ ጥራይ እምበር ዘርኢ ስኻ ኢኻ፣ ማይ ደስቲ ስኻ ኢኻ፣ ኩሉ ሪስፖንሲቢሊቲ ኣባኻ ወዲቑ ኣሎ ማለት እዩ። ብሓንሳብ ኣለና ዶ? ሶ እግዚኣብሔር እስከ ሎሚ ኣርባዕተ እዚኦም ባይዘወ ልቢ እዮም። ኣርባዕተ ዓይነት ልቢ ኣብ ኣርባዕተ ቦታታት ክንርኢ ኢና። ሃሌሉያ ኣሜን ዶ ኣሕዋተይ? ተቐዳመይቲ ክንርኢ ኢና። በታ መዓልቲ ኣብ ባይዘወ እዚ ኣብ ጎይታ ትፈልጡ ኢኹም፣ ኣብ እስራኤል ኣብ ይሁዳ ኣብ ታሕቲ ኣሎ፣ ኣብ ማእከል ከዓ ሰማርያ ኣሎ፣ ኣብ ላዕሊ ከዓ ጋሊሊ ወይ ከዓ ገሊላ ኣሎ ማለት እዩ። ሶ ካብ ቤቱ ካብ ናዝሬት ከይዱ ጎይታ ናበይ ዝሰብኽ ደሎ? ኣብታ መርከብ ኣብታ ጀልባ ኮፍ ኢሉ ኣብ ሲ ኦፍ ጋሊሊ ኣብታ ባሕሪ ናይ ገሊላ እሱ ኣብታ ጀልባ ኮፍ ኢልኩም ቅረፅዎ። ኩሉ ባይዘወ ኢማጂን ግበርዎ። እሱ ከዓ እንዳምሃሮም እንታይ ኢሉ? በታ መዓልቲ እቲኣ ኢየሱስ ካብ ቤቱ ወፀ፣ ኣብ ገምገም ባሕሪ ድማ ተቐመጠ። ብዙሕ ህዝቢ ናብኡ ተኣከበ። ናብ ጀልባ ኣትዩ ክሳዕ ዝቕመጥ ከዓ ኩሉ እቲ ህዝቢ ኣብ ገምገም ባሕሪ ደው ኢሉ ነበረ። ከምዚ ንሕና ኮፍ ኢልና ደይኮነሲ እሱ ኮፍ ኢሉ ሰብ ደው ኢሉ ማለት እዩ። ሶ ንምስላታት ድማ ብዙሕ ነገሮም። ብምስላታት ብጣዕሚ ጎይታ ፈትዩ፣ ምክንያቱ እቲ ምስላታት ንኣና ጥራይ ከም ንርዳእ ገይሩ ስለ ዝገበሮ። እንሆ ዘራኢ ክዘርእ ወፈረ። መብዛሕትኦም ከዓ ሓረስቶት ስለ ዝኾኑ እሱ ኢዚ ወይ ንኡ ከረድኦም እዩ። ክዘርእ ከሎ ገሊኡ ኣብ ጥቓ መንገዲ ወደቐ፣ ኣዕዋፍ መፂአን ድማ በልዖ። ሪኢኹምዎ ዶኹም? ሕጂ እዚ ብጣዕሚ ኣስተብህልኩ ረኣይዎ። ካብዞም ኣርባዕተ መን ምዃንኩም ዳሕራይ ክተለልይዎ ኢኹም። መጀመርያ ኣበይ ተዘሪኡ? ክዘራእ ከሎ ገሊኡ ኣብ ጥቓ መንገዲ ኣዕዋፍ መፂአን ድማ በልዖ። ጥቓ መንገዲ ከመይ እዩ እስከ ሕሰቦ። ጥቓ መንገዲ እዩ። ክንደይ ሓመድ ኣለዋ? ውሕዳት ኣይኮነን ድዩ? በዝን በዝን ንጋፍ ማለት እዩ። ሶ ኣብኣ ተዘሪኡ እንታይ ኮይኑ? ብኡን ብኡን ቃል መንግስቲ ስምዑስ የስተውዕሎ ኩሉ እቲ ክፋእ ይመጽእ እሞ ነቲ ኣብ ልቡ እተዘርአ ይምንጥሎ። እቲ ኣብ ጥቓ መገዲ ተዘርአ እዚ እዩ ኢሉ። ኣስተብህሉ ሕጂ መን እዩ እዚ ኣብዚ እዋን እዚ ኣብ ፕሮግራም ሳተፍ እዩ? ንምሳሌ ሎሚ ብቤትኤል ተሪእናዮ ሕጂ ንእሽተይ ተዘሪኣ፣ ንእሽተይ ተዘሪኣ፣ ንእሽተይ ኣትያ ኣብታ ልቢ። ልክዕ እቲ ልቢ ንእሽተይ ኣትዩ ግን ሜዲቴት ኣይተገብረን፣ ኣይተጸንዐን፣ ተመላሊሱ ከምተን ኣባጊዕ ሞግስዕ ክሳይ ድገብራ ተመላሊሱ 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 ኣየስተንተኖ ደግደሰ ማለት እዩ። እዚ ሕጂ ተዘሪኡ ጥራይ እዩ። ሕጂ ከም ምንታይ ይብላ እዚኣ? ክሳዕ ትፈሪ ከዓ ወላ ሓንቲ ኣይሓለዋን። He's I don't care guy ማለት እዩ። ሰንበቴ ክኸውን ይኽእል እየ ዝግምት ኣነ። ናይ ሰንበቴ ሕጂ ኮይኑ ዘሎ፣ I'm sorry to say that፣ ኣንተ ከማን መን እዩ ከምኡ ድብሎ ዘሎ? ጴንጤ ሪሊጅን ትቕየር ኣላ። Do you know this? ከምቶም ካልኦት ካብቶም ፕሮቴስታንት ኦልሞስት ሲሚላር በቃ ይጽለይ ይዝመር ትውዳእ። ሕጂ እዚ ሰንበቴ ኮይኑ ዝጸንዕ ከምዚ ናይ ኦርቶዶክስ ሰንበቴ ሰንበት ጥራይ ድመላለስ ወላ ሓንቲ ካብዚኣ ክወፅእ ከሎ እንዳደወለ ከመይ ከደሓን ዶ ከመይ ኣለና ኩሉ ሰላም ድዩ? ኣበይ ዳ ጸኒሕካ ቸርች? እሞ እንታይ ተበሉ? ንሓን ኢልካ እንዶ ዕልለኒ ብዛዕባ እታ ዓንቶ ጀመርናያ ንቐጽላ ጥራይ። መወዳእታ እንዲ ብዛዕባ ማሕረስ ገለ ብል ነይሩ ንኣይ ደኣ መን እዩ ድጨውየ ደሎ? ሰይጣን ይኸዶ ገና ከይድ ልክዕ እኮ ተዘሪኣ ኣላ እኮ ጎይታ ኣብዚኣ እኮ ሓጊዝዎስ ቁሩብ ተዘሪኣ ኣላ። ግን እንታይ ኮይኑ ዶ? በቃ ኣብ ካሊእ ደሎ በቃ ብዛዕባ ዕልለኒ እታ ስራሕ ገለ መለ እንታይ ሞት ቀኒዓ ዶ ቀኒዓ በቃ ኣብዚ መፂኡ ኣሎ ኮፍ ኢሉ ከሎ ከማን ብዛዕባ ማይ ጃሕጃሕ፣ እምባጋልያኖ ገዛ ባንዳ ጢልያን ኣስመራ ኮሊልዋ ብሱዳን ወሪዱ ብዩጋንዳ ገለ ድመፀ ማለት እዩ። በቃ ዩጋንዳ ኮሊሉ ኣብዚኣ ኮፍ ኢሉ ከሎ ኩሉ ኮሊሉ ድመፀ ሰብ እዚ እቲ ቀዳማይ እዚ እዩ። So ነቲ ቃል ዋላ ሓንቲ ሸለል ኢልዎ፣ ሸለል ኣውሲድዎ። ኦኬ። ኮለል ይብል ነይሩ ብዝኾይኑ ኣብቲ ምስ ወፀ ከዓ ምስ ዓርጉ ቀሳ ጥራይ። እሞ እንታይ እዚ ፕራክቲካል ንሪኦ ዘለና። እሞ እንታይ ደኣ? ኣንታ ግደፈና እንዶ በቃ ጽቡቕ ነይሩ እቲ እንድዒ ብዛዕባ ሓረስታይ ገለ ዘርኢ በሃል ነይሩ በቃ። ሳይ ደፈልጥ ኢሉ። እሞ እንታይ ዳ? እቲ ናይ ዓንቶ ዝጀመርና ነዕልል ኢሉ በቃ ወሲዱሉ በቃ። እግዚኣብሔር ብኽንደይ ረዲእዎ ኣይኮነን ረዳእና ሰባት ኢና ኣብዚ ዘለና ምሽ? ስኢሉ ድመጽእ የለን ባይ ዘ ወይ። ኣሕዋትና ዳ ደይመጹ። እግዚኣብሔር ሓሪና ስለ ዝኾነ ኢና መጺና። እዚ እቲ ቀዳማይ ኣብ ጥቓ መንገዲ እንታይ ኢልዎ እዚ? ነቲ ቃል መንግስቲ ሰሚዑስ ዘየስተውዕሎ። ዶክተር ማይልስ መንሮ እንታይ ይብል ነይሩ? Anything that you don't understand is not yours. ኣንደርስታንድ ዘይገበርካዮ ብምሉኡ ናትካ ኣይኮነን። ኣይኮነን ድዩ? እቲ ንቃል ኣምላኽ ዝተገደሰሉ ግን ኣስተብሂሉ ሎሚ ኣነ ሕጂ ኣርባዕተ ገለ ሓሙሽተ ገለ ክዝክር እኽእል እየ። እዋ፣ ብዛዕባ ከለ፣ ብዛዕባ እዚ ዶ። ነፍሲ ወከፍ መዓልቲ ሓንቲ ነገር ክሓዝኩ ይውዕልኒ። በቃ መልእኽትስ ኣለኒ ኤቭሪ ሰከንድ። ሕጂ ሆፕፉሊ ኩልኹም ከዓ ከምኡ ኢኹም። ሕጂ እግዚኣብሔር ኣበየናይ ከም ዝህበካ ኣይትፈልጥና። God is sophisticated by the way. I love God. Sophisticated። ኣብታ ሓንቲ መልእኽቲ ናተይ ንኩሉ ሰብ መልእኽቲ ኣለዎ። ብኩሉ ዓይነት ብክንደይ መንገዲ ከዓ ይነግረካ። That's why ከምዚ ኣልኩም ምፁ። ኣነ ሕጂ መፅአ ሓንቲ መዓልቲ ኣብ ቅድሚ ኣምላኽ ዝሰኣንኩላ የለን። እዚኣ ንኣይ እያ በል። ትኻ ንኣይ። ለካ እንታይ እዩ እግዚኣብሔር በብናቱ እዩ ዝዛረብ ማለት እዩ። So እዚ እቲ ጥቓ መንገዲ ዝረአ ማለት በቃ ዋላ ሓንቲ ኣብዚ ኣሎ። በቃ he doesn't care about God, he doesn't care about ክስታይ ድሒኑ ኣሎ። ዋላ ሓንቲ 20 ዓመት ክገብር ይኽእል፣ ትማሊ ተወልደ ክኸውን፣ it doesn't matter። ግን ሓደ ኬርለስ እዩ በቃ። ነቲ ቃል ዋላ ሓንቲ ተገደሰ ማለት እዩ። እቲ ካልኣይ ከዓ እንታይ? ገሊኡ ከዓ ብዙሕ ሓመድ ኣብ ዘይብሉ ከውሒ ወደቐ። ዓሚቕ ሓመድ ስለ ዘይብሉ ድማ ቀልጢፉ በቆለ። ረእይዎ። ሕጂ ብልቢ ትሕት ኢልና ስለ ንመጾ ድሓን። እዚ ናይ ልቢ ኩነታት እዩ። ከመይ ከመይ ከም ንገብር እቲ ፕራክቲካል እንዳረኣይና ንኸይድ ኢና። እዚ ከዓ የልቢ ካውያ ድብልዎ ማለት እዩ። እምኑ ልቢ ድኾነ ማለት እዩ። ተሪር ክሳድ፣ ተሪር ልቢ ማለት እዩ። እዚ ከዓ እንታይ እዩ? ብዙሕ ሓመድ ዘይብሉ ከውሒ ወደቐ። ዓሚቕ ሓመድ ስለ ዘይብሉ ድማ ቀልጢፉ በቆለ። ሪኢኹም ኣለኹም? ኣብ እምኒ ደለዎ ንእሽተይ ሓመድ ቅረጽዎ። በቃ በቆለ። ፀሓይ ምስ በረቐ ግን ሃጎገ። ሱር ስለ ዘይብሎ ድማ ነቐጸ። ሜዲቴት ኣይገበሮ፣ ኣየጽንዖ፣ ኣየንበቦ፣ ደጋጊሙ እንታይ ኢሉ እቲ ሰባኻ ኣይበለ፣ ወይ ከዓ ንጎ ንጎ ተንብቡ ኣለኹም ምሽ? ደየንብብ ኣሎ ድዩ እዚ? እዛን ሰለስተ ኣርባዕተ ቻፕተር ነንብብ ኣለና ምሽ? እወ። ደየንብብ ተልዩ ወይ ድሕር ዝበለ ተኑ ክንጽልየሉ ንኽእል ኢና ድሕሪ ፕሮግራም። You need it. That's a maximum dose. ኣብ ዘ ፋርማሲስት ክነግረኩም። 3 ሚሊግራም፣ 4 ሚሊግራም ዘ ሚኒማም። ሓቂ ክነግረኩም እንተኾነ 10 ተንቢብኩም ባህርያትኩም ነገራትኩም ኤቭሪ ዴይ 10 ተንብቡ እሞ ነገራትኩም ክቕየር እዩ። I don't wanna push you. 3 4 ግን ሚኒማም እዩ። ይነግፈልካ፣ የጽርየካ፣ ይውልውለልካ፣ ላባጆ ማለት እዩ። ኦይል ቼንጅ ኣይኮነን ድዩ? ሰለስተ ኣርባዕተ ምስ ወሰኩም ርኢኹም ጠባይኩም ተወሲኹ ኣይትገረሙ። ይውፀልኩም እዩ ደሎ። 10 እሞ ግደፎ በቃ። መልኣኻ ትቕየር። ናይ ደሓን ዲኻ ክሳዕ ትብሎ ትኽእል ማለት እዩ። ፈትንዋ ሰሙን። በቃ እንታይ ደኣ መልኣኽ ድየ ኮይነ ገለ ኣነ ድየ ገለ ኢኻ ትብል። ምኽንያቱ ሶሪ። ኣብ ካልእ ከይደ ከይደ እምበር ቃል ኣምላኽ ህያውን መስለጥን እዩ እሞ ካብ ክልተ ኣፉ ሰይፊ ዝበልሕ እዩ። ነፍስን መንፈስን መፈላለዪ ኣካላትን ኣንጉዑን ክሳዕ ዝፈላለዩ ዘስጥም ኣብ መሓላን ሓሳብ ድማ ከዓ ዝፈርድ እዩ። በቃ ከምዚ ገይሩ ኣብ ስጋኻ፣ ኣብ ነብስኻ፣ ኣብ መንፈስኻ ተጠቃቅዐ፣ ካብ ገለን ካብ ገለን ተቃቅዐ ብምሉኡ ብመን ተሰሪሕና? ብቃል ኣምላኽ። ዲኖ ቃል ኣምላኽ ኣይትሰንብዱ። ቃል ኣምላኽ ጠርፍ ይሕዝና ደሎ። ቃል ኣምላኽ ፋሕ ተትብል ሳምቡና ገለ ዓይንና ኣብዚ ፍትን ብትን በለ። እቲ ባሕሪ ካብ ዝመፀ እቲ ባሕሪ እንታይ ዓጊትዎ ገለ ብል ነይረ ቀደም መንፈሳዊ ኣለዎ። እዚ ባሕሪ ዝተትውሕጠና ገለ ኢለ ፈሪ ነይረ። ትፈርሁ ነይርኩም? እዚ ዝተትመፅእ እዚ ስሪ ፎር እዚ 70% ባሕሪ እዩ። እዚ ከመይ ገይሩ ተትመፀናስ ናበይ ክንሃድም ኢለ ይርኢ ነይረ። ናብ ሰማይ ከዓ ክንፊ የብለይ። እንታይ ደኣ ተደኻስ ኣምላኽ ቃሉ እዩ በለ። በቃ ብቃሉስ ጠጦ በላ ኣብዚኣ። That's it። ካብዚኣ ከይትኸይድ ነዚ ኻ በቃ ሳምቡእ ከምዚኣ ተንፍስ ከምዚኣ ክስታይ ገበር ገለ መለ እምበር ሓንቲ መዓልቲ ቃል ኣምላኽ ተስሕቦ ኣምላኽ ብትንትን ብልና በቃ ጆሲ በል ኣንዴ 30 ገለ ዓይንኻ እከለ በለ ብትንትን ብሰረቐ ቃል ኣምላኽ እዩ ዝጠርንፍ ሒዝና ደሎ። That's why እቲ ቃል ኣምላኽ ኣብ ውሽጥና ምስ ኣተወ ነቲ ሕማቕ እንዳመታተር ድሰራሕና ስለ ዝኾነ እሱ ኻ ይዕረየና። ቮልስዋገን ተተሰሪሓ ናበይ እያ ትኸይድ? ናብቲ ቮልስዋገን። ቶዮታ ተሰሪሓ ማኪና ናበይ እያ ትኸይድ? ናብ ካልእ ከይንኸይድ። ኣሜን ዶ? ሶ እዚ ኣብ እምኒ ዝተተኸለ ልበ ካውያ በቃ እምኒ እዩ በቃ። በድንጋይ ላይ ውሃ ማፍሰስ ማለት እዩ። ዋላ ሓንቲ እምኒ ትፈልጥዎ ዲኹም? በቃ ተፍስሰሉ ቃል ኣምላኽ ትብሉ ዋላ ሓንቲ ልቡ ካልእ እዩ ደሎ። ፍጹም ፍጹም ልቡ ደይተሓስረ፣ ደይተገዝረ፣ ልቡ ደይተሓጽበ፣ ልቡ በቃ ልቡ ልክ ተሳጊሩ ጥራይ በቃ ነታ ከነኣን ጥራይ ተሳጊርዋ ወይ ከዓ ነታ ግብፂ ጥራይ ተሳጊርዋ። እዚ እንታይ እዩ? የልቢ ካውያ ሱር የብሉ ገለ የብሉ ተሪር ልቢ። ሪኢኹም ኣለኹም? መንፈሳዊ ኮይኑ ተሪር ልቢ ልክዕ ከምታ ናይ ከደ በቃ ምልስ ክብል ደይ ልቢ ምሻል ምልስ ደይብል በቃ የቕረበለለይ ከምዚኣ ልብል ሓንቲ ነገር የለን። ስቲፍ ሃርት ኖ ሩት። ነታ ረድሲ እንታይ ኢሉ ሓደ እንታይ ነታ ቀይሕ ባሕሪ ምስ ሰገርካ ሽግር ኣሎ። ሰጊርካ ኢኻ እምበር ድሕሪኡ ደድሕሪኡ ደድሕሪኻ ድመፅእ ሸይጣን ኣሎ ከትርፈካ ምናልባሽ ኣይኮነ እንዲ ሽጉርቲ ዶ መሓሸና ደብላ ናይ እስራኤላውያን ታኽ ደበልዎ ንጎይታ ማለት እዩ። ኣታ ሽጉርቲ ዶ መሓሸና ድንሽ ዶ መሓሸና ኣታ ኣብኡ እኮ ዋላ ጡብ እንዳተሸከምና እኮ መሓሸና በቃ እንዳፋጼና ኣይኮነ እንዲ ስሌቭ ክኸውን ሰብ ምነይ ባርያ ክኸውን ምነይ እሞ ኸ ማና ፀፅባሕ እንዳሃቦም ሲ ተትምለስ መሓሸና ናይ ቀደም ከምኡ ዶ መፁ ተትጭብጦ እቲ ቢራይ ገለ ድበላ ከይድካ እምበር ጭበጦ በቃ እሱ እኮ የደነፍየልካ ደሎ ኣብ ላዕሊ ኮይኑ ነቲ ቢራ እምበር ሓባ ሓባ ንብል ሕጂ ምስ ተዓርከ እሱ ዶ መሓሸና ስቃይ በፂሑ ኣብዚ ምመፅእ ሓባ ሓባ መሓሸና ኣብዚ ደለኽዎ። ባይዘወይ ቦርን ኣጌን እቶም ሓደስቲ ደለኹም ነቶም ዓበይቲ ረኸቡና። ምክንያቱ ምስ ሰገርካ ክመልሰካ ብዙሕ ሓይሊ እዩ ድመፅእ። ንሓንሳብ ኣለና። ሶ ኣምላኽ ጸሊእካ ኣይኮነን፣ ክመልሰካ ድመፅእ ሓይሊ እዩ ኣይኮነን። እንደገና ከበርትዓካ ከዓ ማለት እዩ። ክትፅረብ ኣይኮነን ድዩ? ሲልቨር ክትቅየር፣ ጎልድ ክትቅየር፣ ዳይመንድ ክትቅየር፣ ንየሱስ ክትመስል። ኣሜን ዶ? እምበር እግዚኣብሔር ጸሊእካ ኣይኮነን። ሶ እዚ መን እዩ? ኣብ እምኒ ንከታተልና ምሽ ኣብ ጥቓ መንገዲ ማለት በቃ ሓደ ኬርለስ ድርበይ ኣቢልዋ በቃ ሓንቲ እንታይ ከም ድኾነት ቦቂላ ድያ ኣይቦቐለትን ኣበይ ኣላ ኣይጽልየላ ኣይጽበይ ንእግዚኣብሔር ወላ ሓንቲ ነገር የለን። በቃ ኣብታ እምኒ ከዓ ጥቓ እምኒ ንእሽተይ ሓመድ ኣላ ኣብኣ ቦቂላ ሃጒጋ ከይዳ። እዚ ከዓ ሓደ ኬርለስ ዋላ ሓንቲ ክስታይ ድገብረሉ ቁሩብ ቁሩብ ኣብ ሳልስቲ መፅሓፍ የንብብ፣ ኣብ ሳልስቲ ከዓ ጽሊ፣ ኣብ 24 ኣወርስ ዋላ ሓንቲ ኣብ ሸውዓተ መዓልቲ ግን ሓደ ክልተ ግዜ ንክርስቶስ ይዝክሮ። እዚ መንፈሳውነት እንታይ እዩ? ጭንቂ ገለ እንታይ እዩ እዚ ገለ ድብል ማለት እዩ። እዚ ሕጂ እምኒ በቃ ገታር ዋላ ሓንቲ ከምታ ደለዋ በቃ ገታር ልቢ። ገታር ልብስ እንታይ እዩ? እንታይ ክበቕሎ? እንታይ ክበቕሎ? ገታር መሬት እንታይ ክበቕሎ? ኣብዚ እንታይ ክበቕል ይኽእል? ናቲንግ። እዚ መን እዩ? እንዳለለኹም ወኽዱ። ምክንያቱ ልቡ ልቢ እንታይ ኢልዎ? ልቢ ካብ ኩሉ ጎናሕን እዝዩ ሕዙንን እዩ፣ መን የስተውዕሎ ኢልዎ። ሰይጣን እኮ ገይርዎ እኮ ኮነን እኮ ሓሲቡ ጥራይ እኮ በቃ ከምዚ ገይሩ መንገፍገፍሲ ከምዚ ከምዚ ተበለሲ ዋው እዚ ገለ he was beautiful, he is anointed። ኣንታ ኣነስ ኣምላኽ ክኸውን ኣለኒ እምበር ከምልኽ ዶ ውዕል ኣለኹ ኢሉ በቃ ኩሎም ስለ ዝፀበቐ ሓሲቡ ጥራይ እኮ። ልቢ ኣብ ውሽጥና ከዓ ክንደይ ልቢ ኣለና። በቃ ካብ ዝበልፅ፣ ካብ ዝሰብኽ፣ ካብ ዝናዕሊ ሰብኽ፣ ካብ ዝናዕሊ ዝምር፣ ካብ ዝናዕሊ ፅሊ፣ ካብ ዝመእመን ነቲ ሓደ ድኹም ርኢኻ ካብ ዝብልፅ ሰባት ኣለና ዶ ኣሕዋተይ? እግዚኣብሔር ከምኡ ይፈትወን እዩ። ሶ ድንጋይ ልብ ኢልና ያለና እዚ እምኒ ዝኾነ ልቡ ማለት እዩ። እቲ ሳልሳይ is very interesting። ብሓንሳብ ኣለና ምሽ? ኣብ ገሊኡ ኣብ እሾኽ ወደቐ፣ እቲ እሾኽ ድማ ዓበየ ሓነቆ። እቲ ኣብ እሾኽ ዝተዘርአ እዚ ቃል እዚ ዝሰምዕ እዩ። ጓሂ እዛ ዓለም እዚኣ ግን ምዕሻው ሃብትን ግና ነቲ ቃል ይሓንቆ፣ ከይፈረዮን ይተርፍ። እዚ መን ይመስለኩም? እቲ 50-50 እዚ። ሄኖክ እንታይ ኢኻ ትብል ነርካ? ክልተ ዝልቡ ጸላእኩ ኣይኮነ እንዲ? እዚ ኸዓ ክልተ ዝልቡ እዩ። በቃ ገንዘብ ጉሩሽ በዚኣ ደሊ፣ በዚ ኸዓ ንእግዚኣብሔር ይደሊ ማለት ተወጢጡ እዩ ደሎ። በቃ በዚኣ ገንዘብ በዚኣ ኮይታ። እዚ ግን ንፉዕ ኣትሊስት ኣይኮነ እንዲ? ንእግዚኣብሔር ይደሊ። እግዚኣብሔር እዚ ኣብ ኣምላኽ እንድዩ። ካብ ዱባይ ደሻግረኒ፣ ካብ ሩዋንዳን ካብ ዩጋንዳን ኣምፂኡ ኣብዚ ክሳይ ድገብረኒ። በቃ እዚ እኮ በቃ ካበየናይ ሞት ደምፀኒ ድብል። እዚ እንታይ እዩ? ኣትሊስት ይፍትን እዩ 50%። ግን ባይብል ስታዲ ይኸይድ ኣይኮነ እንዲ? ባይብል ስታዲ ይኸይድ፣ የምንብብ፣ እዚ ቤትኤል ዝበለቶ ክስታይ ይገብር፣ ይሰምዕ። ሲሪየስ ኣብ ክልቲኡ ማለት እዩ። እዚ ኸዓ መን እዩ? ሲሪየስ ኣብ ክልቲኡ። እዚ ኸዓ መን እዩ? እቲ መንጎ መንጎ ድኾነ፣ ላንጋ ላንጋ ድኾነ፣ 50-50 ድኾነ ማለት እዩ። እዚ እንታይ እዩ? ሓልዮት ሓዳር። ክዲ በቃ ሓልዮት ሓዳር ሕንኩልኩልኩል ኣቢልዎ። በቃ ደቀይ ከምዚ፣ ሰብኣይ ከምዚ፣ እዚ ሓዳር ከምዚ፣ እቲ ሓደ ሳልሳይ ክፍሊ ክስታይ ይገዱ፣ እቲ ሓደ ምስ መምህር ተባኢሱ፣ ነዚ ኩሉ በቃ ናይ ሲቹዌሽን፣ ነዚ ኩሉ ሰብ ኣብ ኣገልግሎት ተባኢሰ፣ ሓደ ኸዓ ከምዚ ርእኒ ተጎምፂፁ ድብል። እዚ ኸዓ እቲ እሾኽ ሰይጣን ትፈልጡ ኢኹም ምሽ? ስፕሪንክል ኣሎ ምሽ? እዚ ማይ ከምኡ ይድነፍየልና ባይ ዘ ወይ። እዚኦም ገሊኦም ኔጌቲቭ ድኾነ በቃ እቲ ኔጌቲቭ ደየብቅሎ እሱ ክዘርኣልና ውዕል። ሶ እዚ እንታይ እዩ? እሾኽ እንታይ ድገብሮ ኢልዎ? ይሓንቆ። ሶ ነዚ ኩሉ ደዓበየ እንታይ? ይዓቢ። ቃል ኣምላኽ ይሓንቆ፣ ይዓቢ፣ ይሓንቆ፣ ይዓቢ፣ ይሓንቆ። በቃ እዚ ሕንቁልቁልቁልቁል ኢሉ ይተርፍ። በቃ እግዚኣብሔር ከዓ መዚ የለን ማለት እዩ። ብሓንሳብ ደለና ኣሕዋተይ? ካብ ኣበየኖት ከም ምዃንና፣ ካብ ጥቓ መንገዲ ኣለና፣ ኣብቲ እምኒ ተዘርአ ድዩ ወይስ ኣብ እሾኽ ማለት እዩ። እዚ ሲሪየስሊ ድፍትን እዩ፣ ግን ንኽልቲኡ ተቓቒሩ ዝተረፈ ማለት እዩ። ኣብቲ ልሙዕ መሬት መንግስቲ ከዓ ኩላና ሆባ ኣብ ዜና ደልና ብሓንሳብና ሃገር ሰላም ነው። ገሊኡ ኣብ ጽቡቕ ምድሪ ወደቐ፣ ገሊኡ 100፣ ገሊኡ 60፣ ገሊኡ 30፣ ተዋሓደ 60 ፐርሰንት ፈርዩ ማለት እዩ። እቲ ኣብ እሾኽ እተዘርአ ከዓ ነዚ ቃል ዝሰምዕ እዩ። እቲ፣ I'm sorry፣ እቲ ኣብ እሾኽ ኣብ ቁፅሪ 8 እያ። ገሊኡ ኣብ ጽቡቕ ምድሪ፣ ገሊኡ 100፣ ገሊኡ 60፣ ገሊኡ ድማ 30 ፈርዩ። ሶ እዚ ብምሉእ ልቡ ንእግዚኣብሔር ደሊ። ኣሜን ዶ ብሓንሳብ ፋልና? እዋ። ሶ ኣብ ቤት እግዚኣብሔር ላግፂ የለን። 30፣ 100፣ 30፣ 60። እዚ ሱር ሰደደ፣ ነዚ መፅሓፍ ቅዱስ ድበልዖ፣ ድሰትዮ፣ ሜዲቴት ድገብር፣ ስታዲ ድገብር፣ ደካወሶ፣ ነቲ ቃል ከዓ ክገብሮ ድፍትን ብምሉእ ልቢ። በቃ እዛ ሓዳር ከም ድኸደ ትኸድ እግዚኣብሔር ሒዝዋ። እዚ ሲቹዌሽን ከምኡ ኣይኮን። ሓወይ በዲልኒ የፍቅሮ እየ፣ ድረግመኒ ይባርኾ ኣለኹ፣ ንእግዚኣብሔር ከዓ ይህቦ። ሽግር መፀት ንእግዚኣብሔር ሂብካያ ትኸይድ። ሰብ በዲልካ ንእግዚኣብሔር ሂብካያ ትኸይድ። ንእግዚኣብሔር ጥራይ ድርኢ ማለት ንየሱስ እንዳጠመተ ትኸይድ። ንየሱስ ምጥማት ገለገለ ሰብ ከም ቴሌቪዥን ሪኦ ከምዚ ጥራይ ኣይኮነን። እንታይ ማለት እዩ? ነቲ ድበለካ፣ ነቲ ደስማዓካ፣ ነቲ ጉድበለካ፣ ነቲ ኣብቲ መፅሓፍ ደሎ ገለ ሰብ ከነዓቕካ ከሎ፣ ገለ ሰብ ክሳይ ውሽጣዊ መንነትና ስለ ደይተረረ እኮ እዩ። መን እዩ ሓደ ሰብ መፂኡ ከምዚ ድብለካ? "You are wonderfully and beautifully made" ተልካስ መን እዩ? ኣብ ስራሕካ ድዩ ኣብ መገለገለኻስ በቃ ትንክፍ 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 ትብል፣ ካልእኻ ስጋ ደይማት ማለት እዩ። ሶ እዚ መን እዩ ኣሕዋተይ? ልቡ ድተገዝረ፣ ንእግዚኣብሔር ተዋህበ፣ ሰረንደር ድገበረ፣ ፓርት ታይም ክርስቲያን ደይኮነ ማለት እዩ። ክሳብ ሕጂ ፓርት ታይም እዩ ነይሩ። እዚ ሰለስቲኡ ኣብ ጥቓ መንገዲ ተዘርአ፣ ኣብ እምኒ ተዘርአ፣ ኣብ እሾኽ ተዘርአ፣ ኩሉ ፓርት ታይም ክርስቲያን እዩ። እዚ ግን ሙሉእ ፉል ታይም ክርስቲያን ኮይኑ ንመን እዩ ድህቦ? ንእግዚኣብሔር እንዳሃቦ ድኸይድ ማለት እዩ። ከለ ሰብ በዲልኒ የፍቅሮ እየ፣ ንእግዚኣብሔር ህቦ። ሲቹዌሽን ከምዚ ኮይንኒ ሂቦ። ኩሉ መንነቱ 100 ፐርሰንት። ኣሕዋተይ ኣብዚኣ ከይንሸካ፣ እግዚኣብሔር እግዚኣብሔር እዩ። መንግስቲ ኣምላኽ መንግስቲ ኣምላኽ ሲሪየስ መንግስቲ እዩ። ነብዚ ገልጠምጠም ድብል መንግስቲ ከማን ፓንች ኣውት ገበርና፣ ፓንች ኢን ገበርና፣ ከዘምኖ ከይቀፅዑና ከንሰጉድና ናይ እግዚኣብሔር ዓቢ መንገዲ እዩ። ዓቢ መንግስቲ፣ ዓቢ መንግስቲ ንወዱ ደኽፈሎ እዩ ኢና ንዛረብ ዘለና። ኣሜን ዶ ኣሕዋተይ? ሶ እዚ ከዓ ድናሳሕ ልቢ እዩ። በቃ ድናሳሕ፣ ንሓወይ በዲለዮ፣ ንከለ በዲለዮ፣ ድናሳሕ ልቢ ደለዎ እዚ ሙሉእ ልቡ ኣብኡ ድገበረ ማለት እዩ። ናይ እግዚኣብሔር ነገር ኣብ ገጹ በቃ ክርስቶስ ኣብ ልቡ ድሰኣለ በቃ ነዮ ነጆ ደይብል ክርስቲያን ማለት እዩ። ኣሕዋተይ ኣብ ጥቓ መንገዲ ተዘሪእናዮ፣ ኣብ እምኒ ተዘሪእናዮ፣ ኣብ እሾኽ ተዘሪእናዮ፣ እዚ ኩሉ ሓንቲ ይበቅል እዩ። That's why እቲ ፍረ ውሒዱ ደሎ ኣብ ዘመን እዚ ኣብ ባዲ ኦፍ ክራይስት። ኣሜን ዶ ኣሕዋተይ? እግዚኣብሔር ኣሕሚሞ እዩ እዚ ክስታይ ድገብር ደሎ። ምክንያቱ 2000 ዓመት ሓሊፉስ ስቲል ኣበይ ኣለና? The same thing። በቃ ቃል ጥቕሲ ታክሲ ይገብር። ባይ ዘ ወይ ክነግረኩም፣ እዚ ቃል ምጥቓስ፣ ኢማጂን ሎም ዘመን ቃል ዘይፈልጥ ሰብ ኣሎ? ኣብ ከምዚ ዘመን እዚ ቃል ዝበዝሓሉ ኣሎ? ማንም ሰብ ረእዮ፣ ካባኻትኩም ማንም ምእመን ንሓደ ሰብ ክሰብኮ ክእል እዩ። ሪኢኹም ኣለኹም? በቃ መሊኡ እቲ ዘቕቢብና ኢና። ግን እቲ ቃል እቲ ምስ እግዚኣብሔር ኣይተራኸበን። እዚ ኣማኒ እዩ፣ እዚ ሰብኣይ እዚ። እግዚኣብሔር፣ ኢማጂን፣ ኣብዛ ማቴዎስ 13 ጽቡቅ ጌርኩም ረኣይዋ። ናይ ዘራእትን ናይ ዘርእን ክብል ከሎ፣ ምስላ ክርዳድ ከዓ ውሪድ ኢሉ 24 ኣሎ። ምስላ ኣድሪ ከዓ 31ን 32 ኣሎ። ካልእ ምስላ ከምዚ ኢሉ መሰሎም፣ መንግስቲ ሰማያት ሰብ ወሲዱ ኣብ ግራቱ ዝዘርኣ ፍረ ኣድሪ እያ ትመስል። ንሳ ከዓ ካብ ኩሉ ካልእ ዘርኢ ትንእስ። ምስ በቆለ ግና ኣዕዋፍ ሰማይ መጺአን ኣብ ጨነፈራ ክሳዕ ዝዓርፋ ካብ ኩሉ ተኽሊ ኣሕምልቲ ትዓቢ እሞ ትዓቢ እሞ ኦም ትኸውን። ርኢኸሞ ጆ? ብጣዕሚ ድገረመኒ። እዚ ማቴዎስ 13 ኩሉ ምስ ረኣኹሞ ሲ፣ ጎይታስ እዚ ኩሉ እንዳገበረስ ፈጺሞም እዚ ደኣ እንደሞስ ንዕቆሞ። ናብ ዓዱ መጺኡ ኸዓ እዚ ጥበብ እዚ፣ እዚ ሓይሊ እዚስ ካበይ ረኸቦ? እዚ ወዲ እቲ ጸራባይ ደይኮነን? ኣዲኡ ማርያም ትበሃል ደይኮነትን? ኣሕዋቱ ያዕቆብ፣ ዮሴፍ፣ ስምዖን፣ ይሁዳ ደይኮኑን? ኣሕዋቱ ኩላትሲ ምሳና ዶ ኣየለውን? እዚ ኩሉ ደኣ ካበይ ተዋህቦ? ኢሎም ክሳዕ ዝግረሙ ኣብ ቤት ጸሎቶም መሃሮም። እዚኦም ንሕና ኣብዚ ብቓል ተዋሂብና ድኮነስ ኣብኡ ላይቭ እንዳተማሃሩ ሲ፣ who is this guy? ብኡ ከዓ ተዓንቀፉ። የሱስ ድማ ነቢይ ብዘይ ኣብ ዓዱ ኣብ ቤቱን ኣዕንቀፍን እዩ በሎም። ከመይ ድበለ ቃል ኣምፂኡልካ ከሎስ መን ደኣ እዚ ትማል ትማል ድመፀ ትብሎ ማለት ይኮን? መን ደኣ እዚ ነቢይ ድመፀ? ቃል እኮ ንኣኻ ክሕዙልካ መፅዩ። መን ደኣ እዚ ዘማራይ ትማል ድመፀ? ሪእሞ ዶ? When you ignore the prophet እንታይ ኢሉ? You ignore God ኣይኮነን ድዩ? ንኣኹም ደይተቐበለ ንኣይ ደይተቐበለ ኢሉ። ኣብ ህብራውያን ደስ ትብለኒ፣ እቲ ዝሰምዕዎ ቃል ምስቶም ሰማዕቱ ብእምነት ስለ ዘይሓበረ ግና ኣይጠቐሞምን። ኣሕዋተይ፣ we are talking about a serious business. Serious business ግልፂ ጌርና ኢና ንዛረብ ዘለና። ከምዚ ኣልና ዓመታት ክንውድኣ፣ ሰለስተ ኣርባዕተ ወሊዱ፣ ዝሓረየ ሓንቲ ክስታ ገይሩ፣ ሓንቲ ማኪና ነይራቶ፣ ሓንቲ ገዛ ነይራቶ፣ ዱባይ ነይሩ፣ ድሓራይ ናብ ኣሜሪካ ሙቭ ነይሩ፣ በቃ ሞይቱ። ምስ ኣሜሪካ መፅዩ። ከምኡ ድሓሸና ወይስ ፈሪና ክንከይድ? ግሬትነስ ኣሕዋተይ፣ ግሬት ክትከውን ፃዕሪ የድሊ እዩ። እዞም ኩሎም ፃዕሪ፣ በዓል ቢል ጌትስ፣ በዓል ማርክ ዛከርበርግ፣ በዓል ስቲቭ ጆብስ፣ እዞም ኩሎም ተሪኢኹሞም ካብ ሰቦም ንላዕሊ ፅዒሮም እምበር ንፉዓት ኮይኖም ኣይኮኑን። ድሮፕ ኣውትም ክኾኑ ይኽእሉ እዮም። እንታይ ደኣ ፃዕሪ፣ ትግሃት፣ እታ ናእቶይ ኣንቶይ ድበልኩም ትግሃት፣ ትግሃት፣ ትግሃት። ጎይታ ክንተግህ ኣይደለና። በቃ ኣይኮነ ክንበርካኽ ኣይንደሊ፣ ክንስዋእ ኣይንደሊ። ኣብ ነገርና ብጣዕሚ ኢና ንስዋእ፣ ናብ ካልእ ከይንኸይድ። ኣብ ናይ ኣምላኽ ነገር ግን ሸለል። እግዚኣብሔር ሲሪየስ እዩ ኣሕዋተይ። ኣነ እግዚኣብሔር ሸለል ኢለ ንብዙሕ ዓመታት ርእየ፣ ሕጂ ግን ብኢዱን ብእግሩን ድግዝኦ ዘለኹ ዓቢ ምዃኑ ኣፍሊጡኒ፣ ኣርእዩኒ። ኣነ ከዓ ክሽረፍ ስለ ደልየ ከይሓባእኩም ክነግረኩም፣ ክፈሪ ደልየ፣ ንክርስቶስ ክመስል ደልየ፣ ንኻልኦት ከዓ ክጠቅም ደልየ። ኣይኮነን ድዩ? ፕሮፌሽናል እየ፣ ለኮፍ ኢለ ኮፍ ክብል ይኽእል ኣይኮነን ድዩ? ነናህና ስራሕ ደብልዓና ነገር ኣሎ ምሽ? ኮፍ ክትብል ትኽእል ኢኻ። ግን እግዚኣብሔር ነዚ ድዩ ፈጢርና፣ ነዚ ድዩ ፈልዩ ኣብዚ ኮፍ ኣቢሉና? ሶ ኣብዚኣ ብግልፂ ጌርና ክሳዕ ክንገብርና ንልብኹም እስከ መርምሩ። ካበይኖትኹም? ካበይኖኹም? ካብ ጥቓ መንገዲ ትዘርኡ ዲኹም? ኣብቲ እምኒ ዝዝራእ ድዩ እቲ ክስታይኩም? ኣየናይ እቲ ልብኹም? ኣብ እሾኽ፣ እቲ እሾኽ ድመልኦ ድዩ? ልሙዕ መሬት። እዚ መንግስቲ ቃል እዩ ዝስበኽ ዘሎ። ጎይታ፣ ሃሌሉያ፣ ጎይታ እዩ ዝስበኽ ዘሎ። ሶ ጎይታ ክንፈሪ ደሊና ኣሎ ኣሕዋተይ። 2000 ዓመት ሓሊፉ። ሶ ኣብዚኣ ግልፂ ጌርና ክንዛረብ ኢና። ንምንታይ ኢና ደይነፍሪ? እዚኦም ኣርባዕቲኦም ሲ ናብቲ ልሙዕ መሬት ክንከይድና ግን bad heart and good heart። ደትክኽ ሳምቡኡን ደይስክኽ ሳምቡኡን ሪኢኹም ትፈልጡ ዶ? ትፍልል እዩ። ተረኺበያ እስከ። እወ። ርኣያ ኣሎ ዶ? እዚኣ በዚ ደላ እታ ጥዒቲ እያ። እዚኣ ጥዕቲ ልቢ እያ። እዚኣ ከዓ ድቆሰለት ልቢ፣ ትኪ ድበልዐት ልቢ፣ ድሓመየት ልቢ፣ ሰብ ተቐመጣ ልቢ፣ ኮንቱ ሞንቱ ደለዋ ልቢ። ሲሪየስሊ ኣብ መንፈስ ከምኡ እዩ። እዚ ፊዚካል እዩ። ዛትስ ዋይ ልቢ ቀበ ተላ CPR ቀልጢፍና ኣይኮነን? ሜዲካል ፊልድ ሰርሑ ትፈልጡ ኢኹም። ቀልጢፍካ ልቢ ተኸይራ ከይድካ ኢኻ። ልብኻ ተተጨውዩ ከዓ ኣምላኽ የለን ምሳኻ ወይ ምሳና የለን። ሶ ጽቡቅ ጌርና ክንዛረብ ኢና። ኣሜን ዶ? ክንዓቢ ኢና ደልና ምሽ ክንፈሪ። በቲ ባድ ሃርት እስከ ክንርኢ ኢና። ግሮዝ የለን ኣሕዋተይ። እዚኣ ጸቢቕ ክነግረኩም። ፌክነት፣ ግብዝነት ኣብ ቤተ ክርስቲያን በዚሑ ኣሎ። እግዚኣብሔር ኣብ ግቡዝ ልቢ ፍረ ክፈሪ ኣይክእልን። የሱስ ክፈሪ ኣይክእልን። የሱስ ክበቁል ኣይክእልን። እቲ ዘራእቲ ክበቁል ኣይክእልን እዩ። ኣምስሉ ልቢ፣ ኣብ ፌክ ሃርት እግዚኣብሔር ኣይሰርሕን እዩ። እዚኣ ተኸታተልዋ ብጽቡቅ ጌርኩም። ፌክ ሃርት፣ ኣምስሉ ሃርት። እግዚኣብሔር ይመስገን፣ ጌታ ይባረክ፣ ግሎሪ ቱ ጋድ። ኣብ ውሽጥኻ ደሎ ግን እንታይ ኢልዎ? ሉቕሉቕ መቓብር ኢሎም። እቶም ከምዚ ድመስሉ ተጠቕለሉ ቃል ኣምላኽ ካብ ክርስቶስ ንላዕሊ። ክርስቶስ እኮ ባዕሉ እኮ ኣምላኽ ኮሎስ መፂኡ እኮ ተማሂርዎ እኮ እዩ። ኣይኮነን እንዲ? እዚ ኮሎ እቲ ቃልሲ ባዕሉስ ተማሂርዎ ከይዱ ወዲ 12 ዓመት ከምዚኣ ኢሉ ርኢ ነይሩ። ሶ ኣሕዋተይ እዚኣ ሓዙኒ። ካብዚኦኖት ደለውና ነገር ተደይ ኣሊና we are joking with God። ምስ ላይፍና ንጅኩር ኣለና። ቀዳማይ ፌክ ሃርት፣ ኣምስሉ ግቡዝ ሃርት። እግዚኣብሔር ይመስገን መሊእካ ብርስሓት ልብና መሊኡ፣ ልብኺ መሊኡ፣ ልብኻ መሊኡ። እግዚኣብሔር ይመስገን፣ እግዚኣብሔር ርኢካ ደሎ። ኣብ ፌክ ሃርት ዋላ ሓንቲ ምብቋል የለን፣ ምዕባይ የለን። ድንክ ኮይኑ እዩ ድንበር። ሓሳድን ቀናእን ልቢ ኣይቦቅልን እዩ፣ ኣይቦቅልን እዩ። ዋላ ሓንቲ ዘርኢ ይቦቅልን እዩ። እዚ ጽሩይ ደይጠፍእ ዘርኢ እዩ። ኣብቲ ክፋእ ደለዎ ሓሳድ ቀናእ ልቢ ኣይቦቅልን እዩ። ሓዙኒ፣ ካብዚ ድምንቆስ ክምንቆስ ኣለዎ እዩ ድብሎ ኣሎ እግዚኣብሔር ኣምላኽ። ድጸልእ ልቢ በቃ እዚ ሰቢኹ፣ እዚ ክስታይ ገይሩ፣ እዚ ደይቡ፣ እዚ ሃብታም ኮይኑ፣ እዚ ኢሉ ሓንጀ መንጀ ክዛረብ ድውዕል ድጸልእ ልቢ ኣይቦቅልን እዩ። ዚሮ። ቂመኛ ልቢ፣ በስመ ኣብ። ብሳይንስ ከማን ተረጋጊጹ ቂመኛ ልቢ ኣሽንኳ ዶ ክስታይ መንሽሮ፣ መንሽሮ ትፈልጡ ዲኹም? ቂመኛ ልቢ ብኣ ገይሩ ካንሰር ድሓመመ፣ ክንደይ ድሓመመ ቁጽሪ ደይብሉ ሳይንስ እዩ ድብለኩም ደለዉ፣ ተረጋገጸ እዩ። ቶክሲክ ነገር ሕማም እዩ ክሳይ ክደግ በቃ ሕማም ሕማም ከምዚ ክትሕጎስ ከለኻ በዓል ዶፓሚን፣ ሰራቶኒን፣ እዞም ደሐጉሱ ደበረታትዑ ኩሎም እዞም ሆርሞናት ኒውሮትራንስሚተራት ድወፁ። ኣብዚ ከዓ እዚ ቂመኛ ልቢ ከዓ ኩሉ ኣብ ውሽጥኻ የመንትሎ ካብ ካንሰር ድበለፀ ካብ ኤድስ ድገደደ እዩ ቂመኛ ልቢ። ኣብዚ ኣይበቅልኒ ኣለና ብሓንሳብ ዶ? ሓሳዊ ልቢ። I'm sorry to say that፣ እዚ ንኩልና ስለ ዝምልከት ሓሳዊ ልቢ። እግዚኣብሔር ኢየሱስ መን እዩ? ኣነ መንገድን ሓቅን ህይወትን እየ ኢሉ ምሽ? እወ እቲ ኣብ ፎልሲፋይ ስለ ትገብራ ተጸለኻ ተንበብካ ገለ everything is zero። I'm sorry to say that። ሓሳዊ ልቢ ኣብ ሓዳር፣ ኣብ ህይወት፣ ኣብ ስራሕ፣ ኣብ ንኸዶ፣ ኣብ ንወፆ ሓሳዊ ልቢ። እዚ ናይ ቃል ናይ መንግስቲ ኣይበቅልን እዩ። ሓዙኒ፣ እዚ ጽሒፍኩም ኣብ ቤትኩም ኣነ ድገበርክዎ ኣሎ። እስኻትኩም ነናትኩም ክስታይ ግበሩ። ገለገለ ክንስሕቕ ንኽእል ኢና። ፎልስ ኢልካ ፎልስ ነገር ሓሶት ነገር ኩሉ ነዚ ኩሉ ይድምስሶ። ኣነ መንገድን ሓቅን ሓቅስ ምስ ተደምሰስ በቃ ጽድቂ ይድምሰስ፣ ገለ ይድምሰስ፣ ኩሉ ኩሉ በቃ ፌስቡክ ገለ መለ ብምሉኡ ይድምሰስ። ሓንቲ ምፍራይ የለን። That's why እግዚኣብሔር ደጠንቀቐና ደሎ። ከስሕቀኩም ገለገለ ሰብ ኣብ ገዛና ኮለና ኣብ ላይት ተደለኹ ድብል ሰብ ኣሎ ዶ? ኣብታ ላይት ኣበየነይቲ ላይት? ኣበየነይታ? ኣብታ ብሉ ዳይመንድ ደላ ላይት ወይ ፍላሚንጎ ደላ ወይ ትሮፒኮና ደላ ላይት? ኣበየናይ ላይት ኣለኻ? ወፃ ኣለኹ ወፃ ኣለኹ ረሲዕካ ኣለኻ ምሽ? በቃ ኣላርም ክስታይ ገበር ኦፍ ኣይገበርኳ ኦፍ ገይረያ ከይመላእኳ ሓዲረ። ሕጂ ግን ብገስ ኣለኹ ሻወር ገይረ ክመፀካ ትብል ኣለኻ ማለት እዩ። ኣብ ሓዳርና ኣብ ህይወትና እዚ ቀሊል ዝመስል ጆክ ድበሃል የለ፣ ቀሊል ድበሃል ነገር የለ። እዚ ኩሉ ንእግዚኣብሔር ኣየስርሖን እዩ። ኣብ ላይት ኣለኹ፣ ኣብ ክስታይ ኣለኹ፣ ስታርባክስ ከለኻ ስራሕ ኣለኹ ስራሕ ከለኻ ኣይኮነን ድዩ? ነቶም ደቅና ኸ ኮንፊዝ እዚ ደኣ ስታርባክስ ኣለኹ ክትብል ከለኻ እዚ ደኣ ገዛና ዶ ኣይኮነን? ልክዕ ድዩ? ኣቶ this is my house። ብሽክሌታ ግዛለይ ትብሎ፣ እዚ ብሽክሌታ ደኣ next year again next year ዋ next year ደኣ I say next year ሕጁም next year እሞ እዚ ሰብኣይ ተጸሊሉ ኣሎ። ሕሶት ንእሽተይን ዓብን የብሉን ኣሕዋተይ። So ሕሶት destroys everything። በቃ ድበቁል ነገር የለን። ብሓንሳብ ኣለና ዶ? So ሕሶት ዝበሃል ነገር ኣብ ሓዳር፣ ኣብ ስራሕ፣ ኣብ ምግልጋል እታ ድኾነት ንዛረብ ኣሕዋተይ። ሲሪየስ ድብለኩም መንግስቲ ኣምላኽ is very serious, very very serious። That's why ከምቶም ዓለማውያን ክንበልዕ ክንሰቲ ንኽእል ኢና። ንሕና ክንቦቅል ክንፈሪ ተኮይና ግን ካብ ሕሶት ክንወፅእ ኣለና። ካልእ ኸዓ ሓጢኣት ከምታ ትፈልጥዋ እዮም። ጠዋይ ልቢ፣ ተጠራጠራይ፣ ግልብጥ ግልብጥ ድብል። ኣብዚኣ እንዳነገርኩም ክኸይድ፣ ሓንቲ ዘርኢ ምስ ዘራእኩማ ክትፅበዩ ኣለኹም። ናይ heart posture is very important። ተዘሪኣ ክትፅበይዋ ኣለኹም ኣይኮነ እንዲ? ክትፀይዎ ብእምነት ኣብ ጎርፋዕፋዕ ክሰብን ክሳዕ ትበቁል ኣይኮነ እንዲ? ገሊኡ ሰብ ሎሚ ዘሪእዋ ፅባሕ ከመይ ከላ ኢሉ ግምጥላ ኣቢሉ ይሪኣ። በቃ ከይዳ ኣይኮነ እንዲ? በቃ ሳልስቲ ጌራ ኣላ ከመይ ትበቁል ኣላ። Impatient ሰይጣን ከምኡ ይብለካ። Very impatient ከመይ ትኸውን ኢሉ ድሕሪ ሰሙን ጣፍ ድዘርኣ ሪኣ በቃ ዓቕሊ የለ ዓቕሚ የለ። እግዚኣብሔር ከዓ ፈቲኑ እዩ ድበካ። ኣሜን ዶ ኣሕዋተይ? So እቲ ናትካ heart postures እንታይ እዩ? እቲ ልብኻስ ከመይ እዩ? ንእግዚኣብሔር እንዳመስገንካ ትበቁል ኣላ ይርኢ ኣለኹ እግዚኣብሔር ሓንቲ መዓልቲ ፍረ ክፈሪ እንዳበልካ ዲኻ ትኸይድ? ክላ በቃ እዚ ድበቁል ኣይመስልን። I think this Jesus thing is not working, I will go somewhere else ኢኻ ትኸይድ ማለት እዩ። ኣይኮነን እዚኣ ጎይታ ትልምኖ I think ጎይታ ደንጊሉ ኣይትሰርሕን እያ ማለት እስማኤል ተምፅእ ማለት እዩ። ከም ኣብርሃም እስማኤል ከዓ ክንደይ ጉድ ኣምፂኡ ክሳዕ ሕጂ ዋጉ ኣሎ። ንሓንሳብ ኣለና። So እዚ ግምጥል ግምጥል ልብል ልቢ ለኽባጥ ልቢ ንብሎ ነበርና ኣብ ዓለም ከለና ለኽበጥበጥበጥ ድብል በቃ ግምጥል ግምጥል ድብል nothing ምስ ኣምላኽ ክገብር ኣይክእልን እዩ ኣሕዋተይ። ኣምላኽ ዓቢ እዩ። He is big። ካብዚ ንብሎ ንላዕሊ ዓቢ እዩ። ተሪር ዘይግዙር ልቢ። ገለገለ ሰብ ልክዕ ከምቲ ዓለም ድነበሮ ማለት እዩ። That's why ግዘረኒ ክሳይ ግበረኒ ገለ ኢሉ ክንብሎ ተሪር ልቢ እምኒ እንታይ ክገብረካ እዩ? ኣበየናይ ክበቁል? ኣብዚኣስ ትበቁል ዶ? ኣብዚ በቁል ዶ? ኣይበቁልን እዩ። ፍጹም ኣይበቁልን እዩ። ከምዚ ዓይነት ኣሕዋተይ ኣይንድከም። ተሪር ልቢ ተለና ልበይ ስበሮ። ቁጥቁጥን ስቡር መንፈስን ሃበኒ። ልቢ ማለት መንፈስ ማለት ልቢ እዩ። እዚ ተደይ ኮይኑ እቲ ቃል ኣብኡ ከይዱ ዋላ ሓንቲ ይበቁልን እዩ። ምረት ድመርኦ ልቢ ምረት ድበሎ መጉረምረሚ ጭምድርትር ድበለ መሬት ረእይዎ። በቃ ዋላ ሓንቲ ደይተሓርሰ ደይለስለሰ ጭምድድድ ድበለ ኣብኡ ዘሪእካ እንታይ ክበቁል? ሱር ኣይሰድድ ኣይበቁል ዋላ ሓንቲ። So ናይ ገለገለና ብድሓለፍናዮ መከራ ብዙሕ ደጉረምረምና ምረት ድመልኦ ልብስ እግዚኣብሔር ከመይ ገይሩ ከብቁሎ ይኽእል? 30 60 100 ከፍሪ ኣይኮነን ናብ ሞት ደብፅሕ መሪር ልቢ ኮራይ angry my God። እዚ ከዓ ብፍላይ ንዓና ኣጥቂዑና ዳሎ ማለት እዩ። ኮራይ ልቢ በቃ ነጊረኩም እየ። Angry ኮራይ ልቢ ነዘን ፍረ መንፈስ ቅዱስ ኣጥፍእ። ዓመታት ደምጻኻየን፣ ደፊእካ፣ ጠፊእካ፣ ደፊእካ፣ የፍቅር እየ፣ ክስታይ ይገብር እየ፣ ለውህ እየ፣ ገለ ደበልካያ፣ ኣምጻ ኣቢሉ ኣንግሪ። ባይ ዘ ወይ ሓንቲ ሚስጥር ክነግረኩም፣ ሰይጣን ብዙሕ ዝሰርሓላ ኣንግሪ ድብለካ። ኣንግሪ ማለት ምስ ኣኮረየካ ልብኻ ተዓጽዩ። Spiritual world is very sensitive ኣሕዋተይ። ኢልካ ኣይኮነን። በቃ ኣፍካ ከም ትኸፍት ገብሩኻ፣ ከምቲ ንህምያ ድገበሮ ኣይትውረዱ። ሓንቲ ምኽሪ ክመኽረኩም። ንህምያ ንዓ ውረድ ክብሎ፣ ኖ፣ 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 ኣብዚ ኣትሕሸኒ። Fly high። ካብ ኣይትውረዱ። ተወሪድካ ኣብዚ ከውርደካ እዩ። ኣብዚ ደሎ እሱ እዩ። You gotta fly high, don't fly low። ጎቦ ክትሃርም ትኽእል ኢኻ፣ ገዛ ክትሃርም ትኽእል ኢኻ፣ ፓላሶ ክትሃርም ትኽእል ኢኻ። ገለ ነገር ክትንፈካ እዩ። You gotta fly high፣ ኣሕዋተይ። ብሓንሳብ ኣለና ዶ? So angry ክንገሩና፣ ናይ ሰይጣን ኣይኮን፣ ናይ ኣምላኽ ኣይኮን። That's why እንታይ ኩራኹም ፀሓይ ኣዕረቦ። ተዓሪብዎ ኸ፣ ሰዓት፣ ተሓዲሩ ኸ፣ በቃ፣ ኳሕኳሕ ከየበለ ክኣትዎ ክሓድር ክውዕል እዩ። 70 ኮይኖም ሚልዮን ኮይኖም ክኣትዉ እዮም፣ ንፋስ እዮም። እዚ ድነግረኩም ደሎ ሚልዮን ታይምስ School of Holy Spirit ድመሃረኒ እዩ። School of Bible ኣሎ፣ ምሽ? ባይብል ስኩል፣ ባይብል ስኩል ቴዎሎጂ ንኸዶ ኣለና። እቲ School of Holy Spirit ግን ሆሊ ስፒሪት ጥራይ ድምህረካ። ብዛዕባ መንፈስ ከምዚ ንስሪ ይፍንወካ፣ ይሕዘካ፣ ይፍንወካ፣ ክስታይ ይገብረካ፣ የጋጥመካ። እሱ ደርኣየን እየ ድነግረኩም ደለኹ። ኣንግሪ ተኾይኑ በቃ ዕጹው ይድብል፣ በቃ ሽዑ ኮኔክሽን የብልካን። ሽዑ ተጸፍዓካ፣ ገለ ተበለካ፣ ኣምላክ ከድሕነካ መጺኡ ዋላ ሓንቲ ሰምዓና። ሓሳብ ኣለና ዶ? ገላድደካ ሰይጣን። ሰይጣን ሓዳርካ ንገለ መለ፣ ንገለ መለ፣ ንቆልዑኻ፣ ንማኪናኻ ገለ ካርም ኣይኮነን። እታ ኮኔክሽን ጥራይ ድበትካ። He doesn't care about any of these things። ብትኽ ተቢልዋ ዛሲ መንፈስ ቅዱስ ወደይ በዚ ንዓ በዚ ኻድ ንዓ ኣባ በዚኣ ትሕሸካ፣ ከምዚኣ ክትግበር፣ ነዚ ኣባ ትመርዖ፣ ነቲ ኣባ ትመርዖ፣ ነዚ ኣባ፣ ነዚኣ ግዛእ፣ ነቲኣ ግዛእ። መንፈስ ቅዱስ ኣብ ኩሉ እዩ ዝሳተፍ። የለን። That's why ልብና እንታይ ክንገብር ኣለና? Don't grieve the Holy Spirit እንታይ ማለት እዩ? ሆሊ ስፒሪት ግሪቭ ክንገብሮ ኢና ንውዕል። ክነኹሮ ኢና ንውዕል። ምኽንያቱ ኣይንሰምዖን ኢና። Because we are not sensitive enough። ሰይጣን ከዓ ኣንግሪ ይገብረና። ኤርትራውያን ከዓ ኣብ ቀረባ ኢና። ኣብዛ ኾልና ብሓንሳብ ሕዝ ክነብሎ ኣለና። በቃ ካብ ኣንግሪ ኣውፃ ንበልዎ። ለምኑ ኣነ ሳያት ልማኑ። ምኽንያቱ ኣብ ኣንግሪ ልቢ ኣምላኽ ክቕመጥ ኣይክእልን እዩ። እቲ ኣንግሪ እቲ ሓደ እዩ ዝቕመጥ። ካልእ ዓብዪ ነገር ከዓ ጎሲፕ። ናይ ጴንጤ ጎሲፕ ኣሕዋተይ፣ ጴንጤ ሬሊጅን ተቐይሩ ኣለኹም ድብለኩም። ጎሲፕ እግዚኣብሔር ብጣዕሚ ይጸልእዎ ኣሎ። ምሕማይ። ሓንቲ ከምዚ ክትገብር ከለኻ ሰለስተ ሰይጣን ብውሕዱ ክኣትወካ እዩ። ራእያ እዚኣ። ከምዚ ክትብል ከለኻ 1100 እዮም ዝኣትዉኻ። Gossip is the number one witchcraft ዝኣትዎ፣ ጠንቆልቲ ዝኣትዎ፣ ሰይጣን ዝኣትዎ። That's በቃ፣ that's why ኣይንፈልጦ ኢና። That's why እቲ ቃል ካብ ውሽጥኩም ዝወፀ ተጠንቀቑ ዝብለና ኣይኮነ እንዴ? ኣይኮነ እንዴ? So ጎሲፕ ናይ ጴንጤ ክነግረኩም ዶ ሓንቲ? ክስሕቁም ብኣኸ ጌርኩም። ናይ ጎሲፕ ብቓል ኣምላኽ ኢና ንጅምር። እግዚኣብሔር እኮ ከምዚ ይፈቱን እዩ። እግዚኣብሔር ዘይፈትዎ ከዓ ሓጢኣት እዩ ኢልካ ክትጅምር። 3 ሰዓት ተሓሚዮ ነቲ ሓውካ። ነቲ ሓብትኻ ኩርትምትም በቃ ገለመለ፣ ኣሮስቶ ቀይርካዮ ገለመለ፣ መወዳእታ ከዓ ብጸሎት ኢና እግዚኣብሔር ክሕግዞ ንጸሊ ኢልካ ብጸሎት ተሓጽዩ። ልክዕ ድዩ? ናይ ጴንጤ ርካ ዳ፣ ከማ ዳ? ብቓል ኣምላኽ ትጅምር፣ ሽዑ ተሓሚዮ 3 ሰዓት ከምዚ ክገብር ኣይክእልኒ ገለ በቃ ሟርት ኣብ ልዕሊ ኩሉ ኣፍሲስ ውዒልካ ጉምድምድ ኣቢልካ ካብ ረቶ ቀይርካዮ መወዳእታ ብጸሎት ተዓጽዎ። እሞ ንጸልየሉ እንታይ ደኣ እግዚኣብሔር ክሕግዞ ትብል። It's dangerous። 1100 ኣትዮምኹም ኣለዉ። I'm sure ንሓደ ሰብ ምስ ሓሜና ተረዲእና ኣሎ። ድቃስካ ሕምጥጥጥጥጥ፣ በቃ መዓልትኻ ሓምሊ ኢኻ ትመስል። ልክዕ ድዩ? እቲ ሰብ ካብ ክሳዕ ትፍንዎ፣ "I love him" ኢልካ ሪሊዝ ምስ ገበርካዮ ጥዕና ትረክብ። ምኽንያቱ gossip is the number one thing። እዚ ኩሉ ክፉእ ኣሕዋተይ፣ ንኣኻ ፐርሚሽን ኣይሓቱን እዮም፣ ክኣትዉ እዮም፣ ክድቅሱ እዮም፣ ክቕንዩ እዮም ተደልዮም። They can be there forever። እዚ ብግልፂ ክነግረኩም፣ ክትጥቀሙ ኢለ ነግረኩም ዘለኹ። It's not a joke። Spiritual life is not a joke። እዚ ኩሉ ጎይታ ብስነ ስርዓት ድምሃረኒ ጎይታ መንፈስ ቅዱስ እየ ነግረኩም ዘለኹ። So እንታይ ክንገብር ኣለና? ከምኡ ንገብር ዶ? Of course፣ ማንም ድወራዘ የለን ኣብዚ። እንታይ ዳ ክንገብር? ምልስ ተብሎ በቃ። ኣነ ሓደ መዓልቲ ነጊረኩም፣ 2 ሚኒት ኣላትኒ። 2 ሚኒት ለው። 2 ሚኒት ማለት፣ 2 ሚኒት ኣንግሪ ተሓሊፋ፣ በቃ ሰይጣን መፂኡ ኮፍ ክብለላ እዩ። 2 ሚኒት ከዓ ክሓሚ ወይ ከዓ ሓደ ድሕርቀ እንተሎ፣ በቃ ጎይታ ንኣኻ በካ ኣለዎ፣ ይቕረ ኢለ ኣለኹ፣ ፅቡቅ ኣይኮነ ኢለ ኸይር። ተኸቢዱኒ ከዓ ነቲ ሰብ ከዓ መፂኻ ትነግሮ። ኣይኮነን፣ ቀሊል እዩ፣ ኣይኮነን። ኣቦኻ ይቀተለልካ፣ መፂኻ ትነግሮ። እታ 2 ሚኒት ምስ ሓለፈት ናብ ሕሜት ተቐይራ እያ። 2 ሚኒት ስሎ። 2 ሚኒት ሩል በቃ። ድሕሪኡ በቃ እግዚኣብሔር መንፈስ ቅዱስ ብድድ ኢሉ ድኸይድ ምሳኻ ኣሎ እኮ፣ ኣብ ጥቓኻ ኣሎ፣ ግን ኣይቅመጥን እዩ። ኣብ ሕሜት ኣይቅመጥን እዩ። 2 ሚኒት ድሕሪኡ ትሕይኾ። ኣባና ግን፣ I'm sorry to say that፣ ንሕና ኸ ዝጥዑም ክላስ እዩ። ኣብ ሓበሻ ኸ ብዙሕ ኢና ንዕልል። እንታይ ድበሃል ነይሩ? ዕላል ዝመስል ሕሜት ማለት እዩ። ኣይኮነን ድዩ? ነቁርጥሞ ንሓደ በቃ ነቲ ሓደ ኸ ኣብ ሸሓነ ነግሞ፣ እቲ ሓደ ኸ መፅእ፣ እቲ ሓደ ኸ ኣብ ሸሓነ ትገብሮ፣ ክርትምትም ካብ ሬቱ። ህይወትካ ጥንግንግንግንግ። መብዛሕትኡ እዚ ኣብ ህይወትና ድገጥመና ባዕልና ዝዘራእናዮ። ሕጂ ትሪኣ ንኻ መዋዳእካ ኣብ ስራሕካ ኣብ ህይወትካ ገለ ጥንቅንቅንቅ። እዚ ብራእይ ብፅቡቅ ክሪኦ ንውዕል ዲዘርን ንገብሮ። ኣምላኽ ባረኽ። He gave me so much discernity። ኣሕዋተይ ክጥቀሙ ኢለ እነግረኩም ዘለኹ። መንግስቲ ኣምላኽ is pure። እቲ ዘርኢ ፒውር፣ ካብ ደይጠፍእ ፒውር፣ ልብና ከዓ ፒውር ኮይኑ እንታይ ክገብር ኣለዎ? ክዓይ ኣለዎ። ተደይኮነ ኣይበቁልኒ። That's why ጎይታ ድበለኒ። እዚ ኩሉ ደይበቁለሉ ምክንያት this is the reason። Because ኣብዚ ጭምትርትር ዝበለ ድመረረ ንሓሳው ገለ ልብስ ከመይ ገይሩ ክበቁል? በለፀኛ ልቢ፣ ሸርሐኛ። ደይ ትሑት ልቢ። It's not a joke ኣሕዋተይ። መንግስቲ ኣምላኽ is not a joke። It's big። ብዩቱብ ትከታተሉና ኣለኹም። እግዚኣብሔር ነዚ ብዙሕ ሸር ክገብሮ እየ ደልዩ እንደሎ። We have to, that's why 20 ዓመት፣ 30 ዓመት the same ድንክ ስፒሪት፣ ድንክ፣ ድንክ፣ በቃ ገለ ነገር ትዛረብ፣ ገለ ትዛረብ። ፈውሲ እግዚኣብሔር ብኣና እንታይ እዩ? ሰብ ከጽሊ ኣባና፣ ፈውሲ ከፍውስ ብኣና። የሱስ እኮ ልክዕ ከምኡ ክንገብር እኮ የደልና። You know፣ በቃ የሱስ በቃ ከፍውስ፣ ክሳብ ገብር፣ መልሲ ከነግር፣ ገለ መለ፣ ሰብሲ ካብ ክንደይ ተጓዒዙ፣ ኣብዚ ደሎ ኣፖስትል፣ ኣብዚ ደሎ ናይ ኣምላኽ ሰብ ኢሉ፣ ከምዚ በዓል ኤልያስ ዝመጽኡ ከምኡ እኮ እዩ፣ ሳሙኤል ከምኡ እኮ እዩ ክመጽእ ደልዩ ሰብ። Yeah, the same thing። ካብኡ ከማን ላዕሊ። በዓል ጎይታ ከማን ኣይነበረን። ልክዕ ኣለና። So ልብና ጽሩይ ኣሎ ዶ? በልዎ እስከ ኣሕዋተይ፣ እስከ መርምሩ። ኣበይ ኣለኹም? ክንደይ ነገር ካብዚኣተን ኣለዋኹም? Check and balance ኣሕዋተይ። ኣብ ካልእ ንጽዕር ኢና፣ ኣብዚ ኸዓ ንጽዓር። ኣብ ካልእ ሸለል ኢልና፣ ኣብዚኣ፣ ኣብ ካልእ ጽዒርና፣ ኣብዚኣ ሸለል ኢና ንወስዶ። ግን እቲ ቀንዲ ነገር እዚ እዩ። እቲ ካልእ ቴምፖራሪ እዩ፣ ክሓልፍ እዩ። ገልጠምጠም ክሓልፍ እዩ፣ ሓዳር ክሓልፍ እዩ፣ ህይወት ክሓልፍ እዩ። ኩሉ ነገር እዚ ንገብሮ ዘለና ክሓልፍ እዩ። እምበኣር እቲ ደዕቢ ቃልካ ኣይናይ እዩ? ኣይናይ ዳ እዩ እቲ ጉድ ሃርት ዝበሃል? 30፣ 60፣ 100 ድፈርዮ ዳ ኣይናይ ልቢ እዩ? ሓቀኛ ልቢ። ምክንያቱ ሓቀኛ ልቢ፣ ኣሕዋተይ፣ I don't know how to explain it። It's not a joke። I know, I'm sorry፣ ኣኽቢደልኩም ተኾይነ። ግን ምስ እግዚኣብሔር ይከኣል እዩ። ባዕሉ እዩ እንዳዓረየካ፣ እንዳዓረየካ። He is expert። ሸክላ ሰሪው ዝበሃል እቲ ባዕሉ በቃ ጥራይ ጭቃ ኩነሉ፣ ልውይ በለካ። ከም ድላይካ ግበረ ንበሉ እምበር ባዕሉ ድገብሮ ነገር እዩ። በቃ step by step ከምቲ ድበጻሕኩሞ ንበሩ። ግን እዚ እንዳዓረና ክንከይድ ኣለና። ክትቁርጥም እንዳወዓልካ፣ ብዛዕባ ሰብ ክፋእ እንዳዛረብኩላ፣ እዚ ኩሉ ዘረባ ደኣ እሞ ኣበይ ክኣቱ ኣሕዋተይ? እዚ ዝራእ ድተዛረብካዮ ዝራእ፣ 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 ዝራእ መጺኡ ኸዓ መርሓካ። ናብ ሳይኮሎጂ ንኣቱና ግን ኮንሽስ ኤንድ ሳብኮንሽስ ዝበሃል ማይንድ ኣሎ። ብድሕሪት ብትግርኛ ክንትርጉሞ ከለና እቲ ክንቆጻጸሮ ንኽእል 5% እያ። ንከላይ ጎድኦን እየ ገለ ብሎ። 95% ኣብዚ ኣትዩ ድቆጻጸረና እዩ። ወላ ሓንቲ ጸርፊ በጨቕ ክብሎ ከሎ ሰብ እሱ እዩ ኣብ ህይወቱ ደሎ ማለት እዩ። ባእሲ በጨቕ ድብሎ ሰብ እሱ እዩ ደሎ። 95% ኣይንቆጻጸረና። That's why ነዚ ናይ ቃል ኣምላኽ እዚ ደጊምና፣ ደጋጊምና፣ ደጊምና፣ ደጋጊምና ኣብቲ መንፈስና፣ ኣብቲ ልብና ምስ ኣተወ እሱ ክዝውረና ክእል ኣለዎ። እቲ ስጋስ፣ እቲ ቃልሲ ስጋ ክለብስ ኣለዎ። እቲ ቃልሲ ህይወት ክኾን ኣለዎ። ሪዋየር ንኸውን፣ ሪፕሮግራም ንኸውን። ኣሜን ዶ ኣሕዋተይ? ሪዋየር ክንገብር፣ ሪፕሮግራም፣ እቲ ኣተሓሳስባ፣ እቲ ቲንኪንግ ፓተርን፣ ኩሉ እቲ ሪዋየር። ከምዚ ኣማን ሞር ፈልጦ ኾን እዩ። ኣብዚ ሓንቲ ገዛስ፣ ሓንቲ ኣረጊት ገዛ ሕጂ ክተሕድስ ትደሊ። ሕጂ ሪዋየር ኢና ንገብራ፣ ምሽ ኤማ? ኩሉ ነገር ሲ ክስታይ ንገብር። ሕጂ እቲ ገመዳት ንቀያይሮ፣ እቲ ክስታይ ንገብር። ኩሉ ነገር ሲ ኣይኮነን ድዩ? እቲ ዓንዲ ፒላር ጥራይ ይተርፍ። ምሽ ዶ? ሕጂ ኤማ ረድኣና፣ ኣነ ኸዓ ኣቦይን ኣሕወይን ኢንጂነር ስለ ዝኾኑ ቁሩብ ሂንት ኣለኒ። ኣነ እኳ ብዙሕ ናይ ኢንጂነር ክሳይ ኣይኮንኩን። ግን ብጣዕሚ ደስ ዝብለኒ፣ ህንጻ ክሪኦ ከሎ ብጣዕሚ ደስ ዝብለኒ። ክተፍርስ ዶ፣ ሓድሽ ዶ ክትከውን? ከም ህንጻ ኢና። ናብ ህንጻ ክኸይድ ኣይደልን እምበር፣ ልክዕ ከም ህንጻ ቢልድ ኢና ክንከውን ዘለና ማለት። ሕጂ እግዚኣብሔር ሪዋየር እዩ ዝገብሮ ዘሎ። ሪፕሮግራም ይገብሮ። ሓድሽ ነገር ኢንስቶል ክገብር፣ ቃሉ ኢንስቶል ክንገብር። He wants us to pregnant with his word። ኣብዚ መንፈስና እኮ ስኢልኩም፣ እስኻትኩም ሓሳብ ኣምላኽ ኣለኩም። ብክርስቶስ መሊእኩም ኣለኹም ስኢልኩ ኣይኮነን። መሊእና እኮ ኣለና። እንታይ ደኣ? እቲ ቃል ናብኡ ከይዱ ኣክቲቬት ክኾን ኣለዎ። ዘን እንታይ ሪሊስ ትገብር? ፍቕሪ፣ ሰላም፣ ሓጎስ። ከምዚ ሓሲብካ ኣይኮነን፣ ባዕሉ ኣውቶማቲክ። ከዲ ኣሕዋተይ፣ ጎይታ ደኣ እሞ እንታይ ደኣ? ድሞተና እኮ እሱ እኮ እዩ። እንታይ ደኣ? ንሕና 130፣ 160፣ 30 ክንፈሪ እምበር፣ ተሰባሲብና ሻሂ ጎይታ ኣኪብና ሻሂ ክንሰቲ ኣይኮነን። ብሓንሳብ ድና ኣሕዋተይ? We gotta know this። ኣነ ሕጂ ድሕሪ ክንደይ ተገልጸለይ፣ ዋ፣ ክንድዚ መን ደኣ ገብረ? እቲ ንሰብ ደይከኣሎ ንኣምላኽ ከኣሎ እዩ። So ሓቀኛ ልቢ፣ ጽቡቕ ዘበለ ልቢ፣ ፈቃር ልቢ፣ ሕጉስ ልቢ። ሓደ ኬሚስትሪ ቻካ ቦርድ ንብሎ ነይሩ ኣብ ፋርማሲ ስኩል። ግርም ድብለኩም ክትመሃር ኢልኩም። By the way፣ ክረኣያ ከለኹ ትምህርቲ ብዙሕ ስለ ዝገበርኩ ኣነ፣ ለካ ትምህርቲ ትምህርቲ እዩ። ኣነ ካልእ ድመስለኒ ነይሩ። ትምህርቲ ትምህርቲ እዩ። ሕጉስ ክኾን ኣሎ ልብኻ። እንታይ ይብለና ነይሩ? Unless you are happy ኢሉካ። እቲ ሜሞሪና፣ by the way፣ ስትረስ ነቲ ሜሞሪ፣ ነቲ ሂፖካምፓስ ገለ መለ እንዳንኣሰ እዩ ድኸይድ። በቃ፣ ዋላ ሓንቲ ሜሞሪ ይጠፍእ። ሃፒ ተደይኮንካስ ትምህርቲ ይርዳእካን ይብለና ነይሩ። ክንደይ ዓመት ዝመሃረ ዶክተር እዩ። ለካስ እቲ ልብናስ ኩሉ ግዜ ንምንታይ ኢና ካብ ኣንገር ገለ ንሕልዎ ሲ? በቃ ሕጉስ፣ ሰላማዊ፣ ፈቃር፣ ድለስለሰ፣ ዝተሓርሰ ኣይኮነን ድዩ? በቃ ምልስ ድብል። ከምኡ ተደይኮነስ መንፈስ ቅዱስ ሓደ መዓልቲ ምስ ኣሕዋት ከምኡ ብል ነይረ። He super sensitive ይብለን ነይሩ። ጎይታ እንታይ ኮንካ ኢኻ? Why am not ክስታይ ትገብር ነሽ? ንዓ ጆሲ ወደልኒ። This is what's happening. I'm extremely sensitive. ሚስት ትፈልጡ ዶ? ከምዚ እንታይ ድበሃል? ቬፐር? እንፋሎት? ከምኡ እዩ መንፈስ ቅዱስ። ብጣዕሚ ሱፐር ሴንሲቲቭ። ኣብዚ ከምዚ ከርማሕማሕ ደብ ልቢ ክነብር ኣይክእልን እዩ። ኣብዚ ሓሳዊ ልቢ፣ ተጠውየ ልቢ፣ ቀናእ ልቢ ክነብር ኣይክእልን እዩ ኣሕዋተይ። እዚ ብጣዕሚ ንዘለኣለም ክትሕዝዎ ዘለኩም ትምህርቲ እየ ክስታይ ጎይታ ድምህረና ደሎ። በቃ ሱፐር ሴንሲቲቭ ስለ ዝኾነስ ንኣ ጥራይ ትሕልዎ። በቃ guard your heart ድብል ኣሎ ምሽ? ብጣዕሚ ድገረመኒ እዚ። እቲ guard your heart ድብል ብዙሕ ግዜ ኣይትርድኣና ነይራ። ልብኹም ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኹም ሓልዋ ኢልዎም። ብሓንሳብ ኣለና ዶ ኣሕዋተይ? እዚ ንኣና ጥራይ ዘይኮነስ ነቶም ኣሕዋትና ክነመሓላልፎ ክንጥንቀቕ ደሎ ነበር። ኣምላኽ is possible እዚ። ሕጂ ረእይዎ። እግዚኣብሔር ጉዳይ ምስ ልቢ እዩ። ምስ ልብና ተተመዓራርዩ ሕጉስ ልቢ፣ ርእዮም፣ ሓቀኛ ልቢ፣ ጽቡቕ ዘበል፣ ጽቡቕ ልቢ። That's why እቲ ጳውሎስ እንታይ ኢልና? ጽቡቕ ደበለ፣ ሰናይ ደበለ፣ ፍቕሪ ዘደበለ፣ ገለ ደግነቱ፣ ከምኡ ክንዛረብ ክንውዕል ኣለና። እቲ ሓደ ሓደ ተዛረብና እሱ እዩ ክዘራረብ ውዕል። That's why ቴሌቪዥን ኣብዚ ኣምጺኦም ላ ለብሉና፣ ሽባዕ ንጎ ንኡ ክትሓልሞ ትሓድር። ካብ ኣምላኽ ኣይኮንን፣ ንረኣኻ እዩ ድወጽእ ደሎ። So ሰላማዊ ልቢ፣ ዕጉስ፣ ለዋህ፣ ሕያዋይ፣ እሙን፣ ህዱእ፣ ነብሱ ዝገዝእ፣ ሉስሉስ፣ እዙዝ። ሓንሳብ ኣለና ዶ ኣሕዋተይ? እዚ ኩሉ ክህሉ ከሎ መንፈስ ቅዱስ ኣብቲ ቃል ከይዱ እንታይ ይገብር? ይዓይ። ቃል ከምዚ መስማር ቸመንቶ ገለ ማለት እዩ። ኣምፃ ኣቢሉ ገለገለ ክነግረኩም ሓንቲ እንዳወዳእና ኢና። መንፈስ ጥራይ ኣሎ ገለ ሰብ በቃ ቃል ደይብሉ ሰብ ኣሎ። እቲ መንፈስ እንታይ ገይሩ መፂኡ? ጸልሚትካ ኣለኻ ቃል የለን ኣብ ውሽጢ። ሕጂ መፂኡስ ዋላ ሓንቲ መንፈስ ቅዱስ ሄለው ተበለስ ቃል የለ ገለ የለ ጸልማት ዋላ ሓንቲ ካበይ የምፅኡ ክሰርሓካ። That's why ቃል ክንመልእ ኣለና ኣብቲ መንፈስና። Then መንፈስ ቅዱስ ነቲ ቃል ኣብኡ ኣውፅእ ኣውፅእ ኣቢሉ ይሰርሖ። በቃ መሳርሒ ናይ መንፈስ ቅዱስ እዩ። ክረድኣካ ክደሊ እኮ ፍሽፍሽ ከብለልካ ክእል እዩ፣ ከሐጉሰካ ክእል እዩ። ግን ክስራሕ እንድሕር ኮንካ ኣብኡ ቃል ተቐመጠ ካብኡ እዩ ከልዕለልካ እንዳዘከረ ገለ ነገር ክመፀካ ከሎ ካብኡ እዩ ከዘክረካ ከዘክሮኩም እዩ። መንፈስ ቅዱስ ኣሕዋተይ ብዙሕ ኣይንጥቀመሉ ነበር። መንፈስ ቅዱስ like ረአየለይ ተልካ ከማን ክርእየልካ ክእል እዩ። ሕሰበለይ ተልካ ይሕሰበልካ። ሸይጣን ከማኹም ገብር ኣይኮነ እንዲ? ረአየለይ ትብሎ ኣስተበለለይ ኣይኮነ እንዲ? ኣስተበለለይ ትብሎ የስተበለልካ ኣብ ዓይንኻ ኣትዩ ሕሰበለይ ኩሉ ሃቦ ኣሕዋተይ ክሓግዘካ ኣነ ከምኡ እየ ዝገብር። ባንክ ኦፍ ኣሜሪካ ገለ ለስ በቃ ጥምት ተበለንስ መንፈስ ቅዱስ በዚ ኣሎ ብለኒ በዚ ኸድኩ ከምዚ ጠፊኡንስ ኣብዚ ላ ብለኒ ዓይነይ ኩሉ ፖሰስ ግበር ንበልዎ። መንፈሰይ ነፍሰይ ስጋይ ኩሉ ተቆፃፀር ንበልዎ። እዚ ግን እንታይ እዩ? ፅሬት ይሓትት እዩ። ካብ መዓልቲ ናብ መዓልቲ ክትደሃሉ የብልኩምን። ካብ ግሎሪ ናብ ግሎሪ ኢና ንኸይድ። ሳዕ ብሓንሳብ ኣለና ዶ? So ልብኹም ከመይ ኣሎ? ክንደይ ካብዘን ጥዑያት ኣለዋ ከብቁላ ድኽእላ? ክንደይ ከ ካብዘን ደየብቁላ ኣለዋ? እዚ እግዚኣብሔር there is no ናብዚ ናብዚ ነይረን ኣሕዋተይ እንዳዕበየና ብዲ ዓበናይ መጠን ንክርስቶስ ብጣዕሚ ድገረመኒ ኣብቲ መወዳእታና ንውደልና። So amazing ኣብ ጆን 16 ሲ ኣነ ሓረኹኹም እምበር ጆን 15:16 ንስኻትኩም ኣይሓረኹምንን ክትከዱን ፍረ ክትፈርዩን ፈሪኹም እውን ነባሪ ክኸውን ነቦ ብስመይ ዝለመንክዎ ዘበለ ምእንቲ ክህበኩም ነዚ መደብኩኹም። ኣብ ናይ እንግሊሽ እዩ you did not choose me but I choose you and appointed you so that you might go and bear fruit, fruit that will last and so that whatever you ask in my name the Father will give you, the Father will give you ኢልካ። I'm sorry ኣብዚኣ ደስ ዝተባሃለ ሰብ ኣሎ ዶ? መን እዩ ለሚኑ ዝቕበል? ኣስተውዒልኩም ኣለኹም? ንክርስቶስ ድመስል። I'm sorry So ኢሉ ይህበካኒ ማለት እዩ። ከም ሰብካ ክብልዓካ እዩ። እንታይ ኢሉካ? ክትፈርዩ so that ኢልክ ክትፈርዩ እሞ ሽዑ ክትፈርዩ ንክርስቶስ ምስ መሰልካ ሽዑ ይድህበካ ቅድሚኡ ይህበካኒ ማለት እዩ። I'm sorry እዚ ከብልዓና ከስትየና ካልእ እዩ። ልክዕ ድዩ? Big point ምሽ? ክትፈሪ ወደ መዝሙር ክትኮን ኣለካ። ኣብ ካልእ ከዓ ከምኡ ድብል ኣሎ። ብዙሕ ፍረ እንተፈሪኹም ኣባይ ኣቦይ በዚ ይኸብር ደቀ መዛሙርቲ ከዓ ክትኮኑ ኢኹም ኢሉ። That means ኣብዚኣ ንውድእ ኣለና። ትሕዙ ኣለኹም? ክርስቶስ ወይ ጎይታ የሱስ እቲ ድለመና ክህበና እንድሕር ኮይኑ ወደ መዝሙር ክትኮን ኣለካ፣ ፍረ ከዓ ትፈሪ ኣለካ፣ ንኡ ክትመስል ኣለካ። ቅድሚኡ ግን የለን ማለት እዩ። እዚ ደብልዓና ደስትየና ከምዞም ቡድሃ ደምልኹ ኩሎም ከም ኩሉ ድህበና እምበር ብሩኽ ስለ ድኾነ ንኣና ዓይኒ ደረኣየቶ እዝኒ ደሰምዓቶ ኣብ ልቢ ደይተሓስቦ እዩ ደለና ማለት እዩ። ነዚ ክንበፅሕ ደሊና ደሎ ኣሕዋተይ። እዚ ፍረ ማለት እዚ እዩ ኣሕዋተይ። From glory to glory። ሓንሳብ ኣለና ኣሕዋተይ? ሕተትዋ ነብስኹም ሕጂ few minutes ኣለዋና። ሕተትዋ። ኣበይ ኣለና ኣሕዋተይ? እንተ ፈሪና ንጎይታ እንተ መሲልና ኣይኮነን። ንስኻትኩም ሓሳባት ክርስቶስ ኣለኩም። ብጎይታ ክንርኢ ክንሰምዕ ንኡ ክንመስል ምስ ከኣልና ጥራይ እዩ ድምልሰልና እምበር በኢየሱስ ስም ተበልካ እሳት ንዓ ውረድ ተበልካ ዋላ ሓንቲ። ሶሪ። ዛትስ ዋይ ኩሉ ሰብ ከምኡ እዩ ድመስሎ። በቃ ስለ ደእወኻ ውዑዩ ከምኡ ድበሃል ነገር የለን። እግዚኣብሔር እንታይ ደለካ? ንወዱ እዩ መጀመርያ ደቐድም። ነቲ ዋጋ ድኸፈለ ንኡ መሲልካ ደለኻ። ንኡ ተመሲልካ እንታይ ክብለካ እዩ? እግዚኣብሔር ከዓ ክህበና እዩ። ብሓንሳብ ደለና ኣሕዋተይ እስከ ንfew minutes እንዳወዳእኩ እየ። ህይወት ካብኡ እያ ትፍልፍል እሞ ልዕሊ ኩሉ ንልብኻ ሓልዎ። ሕጉስ ልቢ ጽቡቕ መድሃኒት እዩ እሞ ስቡር መንፈስ ግና ንዕጽምቲ የንቅጾ። ጽሩያት ልቢ ንኣምላኽ ክርእይዎም እሞ ብፁዓን እዮም። ሶ ኣሕዋተይ ብሓንሳብ ኣለና ዶ? እግዚኣብሔር ልቡ ምስ ምንታይ እዩ? እዚ ንመዋእል ሓዝዎ። ምስ ልቢ እዩ። ልብና እንዳጽረና። እንታይ ኢልዎ? ኣብ እግዚኣብሔር ዝውከል ትጽቢቱ ኸዓ ኣብ እግዚኣብሔር ዝገብር ሰብ ብሩኽ እዩ። ንሱ ከምታ ኣብ ጥቓ ማይ እተተኽለት ሱራ ኣብ ርባ ኣቢሉ ዘስፍሕ ኦም እዩ። ዋዒ እንተመጸ ኣይትፈርህን፣ ቆጽላ ኸዓ ለሚዑ ይነብር። ብዓመት ደርቂ ኣይተንክርን። ኣምላኽ ባርኪ። ካብ ምፍራይ እውን ኣይተቋርጽን። ልቢ ካብ ኩሉ ጎራሕን ኣዝዩ ሕሱምን እዩ እሞ መን ከየስተውዕሎ? ኣነ እግዚኣብሔር ነፍሲ ወከፍ ከከም መንገዱ ከከም ፍረ ግብሩ ምእንቲ ክህቦ ንልቢ ይምርምሮ፣ ንኩላሊት ከዓ እፍትኖ። እዚ ብዘይ ቅንዕና ሃብቲ ዝእክብ ከምታ ዘይወለደቶ እንቋቑሖ እትሓቁፍ ቋቋሕ እዩ። ኣብ ፈረቓ ዕድሚኡ ይሓድጎ፣ ኣብ መወዳእቱ ከዓ ዓሻ ይኸውን ኢሉ። ብሓንሳብ ኣለና ኣሕዋት? ወዲእና ዘለና። ሶ እግዚኣብሔር እንታይ ድብለና ደሎ? እዚ ኣብ ውሽ ኩሉ ዓለም ተትበጽሖ ብጣዕሚ ደስ ምበለኒ። ምኽንያቱ ንጎይ ኢና ልክዕ ዲ ኣሕዋተይ? ንጎይ ብዙሕ ነገር ንገብር ኢና፣ ግን እግዚኣብሔር ካብ ክብሪ ናብ ክብሪ እንዳወሰደ እንዳጽረየ እንታይ ክገብረና ኣለዎ? ሕጂ ኤግዛምፕል እስከ ክንሪኦ። እንዳጽረየ ሰብ ክገብረና ኣለዎ፣ ክንመስል ኣለና። የሱስ ጎይታ የሱስ ረእዮ። ጎይታ የሱስ ባዕሉ ጎይታ ከሎ እንታይ ባዕሉ ተማሂሩ ኣይኮነን? ወዲ 12 ዓመት ኮነ ኣብ ቦታ ኣቦይ ክኸውን ዶ ይግባኣኒ ኢሉ ነቦን ኣዲኡ እንታይ ገይሩ? ተዛሪቡ ኣብኡ ዓብዩ ኣብኡ ክስታይ ገይሩ ብዙሕ ነገር ገይሩ ኣምላኽ ከሎ እዩ ድብለኩም ዘሎ። ንሕና ግዳ ዳዊት ረእይዎ። ዳዊት ብዘመን ኩሉ ንኣምላኽ ኣኽቢሩ ሓለፈ። እንታይ ኮይኑ? ቃል ኣምላኽ ኣኽቢርዎ ኣይኮነን? ቅቡእ ኣይትንክፍኒ ኢሉ እዚ ኩሉ እንዳጎየ ጨርቁ ተንኪፉ ርኢኹሞ ኢኹም። ጨርቁ ቆሪፁ ሒዘካ ነይረ ከምዚ ምገበርኩ ኢሉ ሓንቲ ተንከፍን። ሳኦል ከዓ ቃል ኣምላኽ ስለ ዝነዓቐ እንታይ ኮይኑ? ኣምላኽ ከዓ ንዕዎ ከም ከልቢ ከዓ ተደርብዩ። So እዚ ሲሪየስ ማተር ማለት እዩ። እግዚኣብሔር ይባረኽ። ተሲእና ክንጽሊ ኢና። እግዚኣብሔር ከዓ ክሕግዘና። ኣሜን ዶ? ሃሌሉያ። እስከ ቁሩብ ግዜ ኣለዋና። ቁሩብ እዚ ሲሪየስ መንግስቲ ናይ መንግስቲ ኣምላኽ ትምህርቲ ሲሪየስ እዩ። እስከ 2 3 ሚኒትስ ክንጽሊ ኢና። ምክንያቱ እግዚኣብሔር ንኣብ ልበይ ኣኽቢድዎ እዩ ወሪሑ። እስኪ እግዚኣብሔር ርድኣኒ በልዎ። እስከ ርድኣኒ ሎሚ በቃ ከምቲ ነበርኩ ክነብር ኣይደልን እየ። The same old same ክኸውን ኣይደልን እየ። ልብኹም ኣይሸበር፣ ኣምላኽ እሙን እዩ፣ ብኣይ እውን እመኑ ይብሉ። ልብኹም ኣይሸበር፣ ብኣምላኽ እመኑ፣ ብኣይ እውን እመኑ። ኣብ ቤት ኣቦይ ብዙሕ ማሕደር ኣሎ። እቲ እንተ ዘይህልውሲ ምበልኩኹም ነይረ። ስፍራ ከዳልወልኩም ይኸይድ ኣለኹ። ከይደ ስፍራ ምስ ኣዳለኹልኩም ኣብቲ ኣነ ዘለኽዎ ንስኻትኩም ኣብኡ ምእንቲ ክትኮኑስ ተመሊሰ ክመጽእ እየ እሞ ናባይ ክወስደኩም ይብለና ኣሎ። እስከ ሎሚ ደፍሪ ክኸውን ሓግዘኒ በልዎ። ሃሌሉያ። ሰብ ኣባይ ክዕርፍ፣ ሰብ ብኣይ ክመዓድ ጎይታ ደልያ ኣለኹ በልዎ። ሃሌሉያ። መንግስተ ሰማያት ሰብ ወሲዱ ኣብ ግራት ዘርኣ ፍረ ኣድሪ እያ ትመስል። ንሳ ኸዓ ኣብ ኩሉ ካልእ ኣዝርእቲ ትንእስ። ምስ በቆለት ግና ኣዕዋፍ ሰማይ መጺአን ኣብ ጨንፈራ ክሳዕ ዝዓርፋ ካብ ኩሉ ተኽሊ ኣሕምልቲ ትዓቢ ኦም ትኸውን። እስከ ዓባይ ኦም ክኸውን እስከ ሓግዘኒ በልዎ። በቃ ሰብ ክዕርፍ መልሲ ክኸውን ኣሕዋተይ ምስ ዶ ናይ ሰብ መልሲ ክንከውን በቃ እግዚኣብሔር ሲ ንሰብ መፍትሒ ክንከውን ይደሊና ደሎ። ሃሌሉያ ሃሌሉያ። ጎይታ ሓግዘኒ በልዮ እስከ ልበይ ኣጽርዮ። ሃሌሉያ። ካብ ተሓብኣኒ ሓጢኣት ኣንጽሃኒ። በቃ ካብ ደይፈልጦ ሓጢኣት ሓኒቑ ንደሎ ከይዓቢ። ሃሌሉያ። 30 60 100 ከይፈሪ ድሓነቐኒ ነገር። ሃሌሉያ። ሪዲ ባዳባሻ ላላላላባሳ ላላባሳ ላላባሳ። እስከ ሕተትዋ። ሃሌሉያ። ንጎረቤትኩም ከይረኣኹም እስከ ፊው ሚኒትስ ሕተትዋ። ኣበይ ኣለኹ? ልበይ ከ ኣበይ ኣሎ? ካብዘን ጎይታ ድመሃረና ከኣስ፣ ሃሌሉያ፣ ካብዘን ጎይታ ድመሃረናስ ኣየኖት ኣለዋና ኣሕዋተይ? እዚ ሲሪየስ እዩ። ዓመታት ክንመላለስ ንኽእልና፣ ዘመናት ክንመላለስ ንኽእልና። እግዚኣብሔር ግን ሎሚ ክንፈሪ ደለና። ደሊና ደሎ 30፣ 60፣ 100 ክንፈሪ። 30፣ 100 ክንፈሪ እስከ ሓግዘኒ በሉ ኣሕዋተይ። ቁሩብ 1 ሚኒት፣ 2 ሚኒት ክንቦ ኢና። ማራዳማ ሻላባ ሳካራዳባ ሳራ። ካብ ኣፈይ ኣይፈልዮን ስምካ፣ መመሊሴ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሴ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም፣ ዘይጸግቦ ስም። የሱስ ኢለ ተጸዋዕክዎ፣ ፈጺመ ዘይመንዎ፣ ፈጺመ ዘይጸግቦ። ኣታ ክንደይ ዘገርም ስም እዩ ዘሎካ፣ ክንደይ ዘደንቕ ስም እዩ ዘሎካ። ኣታ ክንደይ መስተንክር ስም እዩ ዘሎካ፣ ፍጹም ዘይጽገብ ጸዊዕካዮ ደጋጊምካ፣ ፍጹም ዘይጽገብ ጸዊዕካዮ ደጋጊምካ፣ ፍጹም ዘይጽገብ ጸዊዕካዮ ደጋጊምካ። ኣጽረየኒ እስኪ በልዎ፣ እዚ ኣምላኽ እዚ ምሳና ኣሎ። ራዳባሻ ካላላባ ራዳባስ። ኢየሱስ፣ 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 ኢየሱስ። ትድዕሬና፣ ትድወቀበና፣ ኩሉ ድገብራ ምሳና ኣሎ። ማራዳማ ሻላላ ማላላማስ። ኦሆሆሆሆሆ። ጎይታ ኣጽረየና በልዎ እስኪ። ኣራማናማናኖ። ሃሌሉያ። ኣጽረየኒ እስኪ በልዋ። እስኻ ስርሓኒ፣ እስኻ ሰራሓይ ኢኻ፣ እስኻ ዕርየኒ፣ እስኻ ዕርየኒ። ሃሌሉያ። እስኻ ሕለፎ በልዎ። ኣራዳማሻ ካላላማሳ ላላማሳ። ካብ ኣፈይ ኣይፈልዮን ስምካ፣ መመሊሴ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ካብ ኣፈይ ኣይፈልዮን ስምካ፣ መመሊሴ የሱስ እብለካ። ካብ ኣፈይ ኣይፈልዮን ስምካ፣ ደጋጊመ የሱስ እብለካ። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም የሱስ፣ ዘይጸግቦ ስም። ጽውዕ ውዒለዮ፣ ጽውዕ ተሓደርኩ፣ ዘይመንዎ ስም፣ ዘይጸግቦ ስም። የሱስ ኢለ ተጸዋዕክዎ፣ ፈጺመ ዘይመንዎ፣ ፈጺመ ዘይጸግቦ። ኣታ ክንደይ ዘገርም ስም እዩ ዘሎካ፣ ኣየ ክንደይ ዘደንቕ ስም እዩ ዘሎካ። ኣታ ክንደይ መስተንክር ስም እዩ ዘሎካ፣ ፍጹም ዘይጽገ ጸዊዕካዮ ደጋጊምካ፣ ፍጹም ዘይጽገ ጸዊዕካዮ ደጋጊምካ፣ ዘወዝንግ ጸዊዕካዮ። ጽውዕ ውዒለዮ ዘይመንዎ ስም የሱስ ዘይጸግቦ ስም። ጽውዕ ውዒለዮ ጽውዕ ተሓደርኩ ዘይመንዎ ስም የሱስ ዘይጸግቦ ስም። ጽውዕ ውዒለዮ ጽውዕ ተሓደርኩ ዘይመንዎ ስም የሱስ ዘይጸግቦ ስም። እስከ ሃሌሉያ። እዚ ስም እዚ ይሕድሰና ኣሎ። እስከ እዚ ስም እዚ እስከ ጸውዕዋ ኣጆኹም few minute። ሃሌሉያ። ሓድሰኒ። ሎሚ ምሕዳስ ይኾን። ሎሚ ልበይ ሓድሶ፣ ልበይ ድጸለመ ሓድሶ፣ ድተቐየመ ልቢ ሓድሶ። ሎሚ ድተመረረ ልቢ ኣቐይሮ። በቃ ኩሉ ድቕይር ምሳና ኣሎ። ሃሌሉያ። ናይ እምኒ ልቢ ኣውፅኤ ናይ ስጋ ልቢ ክበኩም እየ፣ ነቲ ቃለይ ከዓ ትገብሩሉ፣ ሃሌሉያ፣ መንፈስ ክበኩም እየ ድበለ እግዚኣብሔር ምሳና ኣሎ። እስከ ሃሌሉያ፣ ሃሌሉያ። ጠሊ ኣምላኽ ኣለዎ ኣብዚ ቦታ እዚ። ጠሊ ብሎ እስከ በልዎ፣ ሓድሰኒ፣ ለውጠኒ፣ ሎሚ ኣኽናፈይ ተሓደስ በልዎ። ከምዚ ኢለ ክነብር ኣይደልን እየ። 100፣ 60፣ 30 ክፈሪ ደለ ኣለኹ። በቃ ኣንጽሃኒ፣ ጽድቂ፣ ሃሌሉያ፣ እግዚኣብሔር ኣልብሰኒ በልዎ። ሃሌሉያ። እምነት ኣልብሰኒ፣ ሓቂ ኣልብሰኒ በልዎ። ሃሌሉያ። እስከ ተዛርቦ few minutes። ጎይታ ከምኡ እዩ ድብለን ደሎ። ሃሌሉያ። እዚ ምሕዳስ ክኸውን ደልዩ ኣለዎ እግዚኣብሔር። ንቤትናን ንቤተኤልን ምሕዳስ ክኸውን፣ ከም ብሓድሽ እግዚኣብሔር ነቶም ድቕበልዎ እዩ ደቀራርብ ደሎ። ሃሌሉያ። ነቶም ድቕበልዎ፣ ነቶም፣ ሃሌሉያ፣ ድቕበልዎ remnant ድበሃሉ፣ ሃሌሉያ፣ ነቶም ቁሩባት፣ ሃሌሉያ፣ በቲ መንገዱ ድኸዱ ንኦም እዩ ደቀራርቦ ከምዚ ኸማና። ሃሌሉያ። እዚ ቃል መንግስቲ እዩ። ሃሌሉያ። እዚ ቃል ኣብ ውሽጥና እቶ በልዎ እስከ። ልበይ ኣለስልሶ በልዎ። ልበይ ኣለስልሶ፣ ዝተረረ ልበይ ኣለስልሶ። ሱር ከም ድገብር ትገብር እስኻ ኢኻ። እስኻ ውሽጠይ እቶ መስርሓኒ በልዎ። እስኻ ውሽጠይ እቶ ኣብቁሎ በልዎ። በቃ ሓዳረይ ኣብ ውሽጠይ ኣቲኻ ዕሪ በልዎ። ህይወተይ ኣብ ውሽጠይ ኣቲኻ ዓሪ፣ ስርሐይ ኣብ ውሽጠይ ዕሪ፣ ቤተክርስትያንና ዕሪ በልዎ። በቃ few minute ክንበሎ። ሃሌሉያ። ጎይታ ከምኡ ይደብሎ ደሎ። ሃሌሉያ፣ ሃሌሉያ። እቲ ብሉፅ ዘርኢ ክርስቶስ ምሳና ኣሎ፣ ቃሉ ምሳና ኣሎ። ሃሌሉያ። ልብና ግን ክልምልም ይደሊ ኣሎ። ልብና ግን ኣብ ልሙም ኣብ ፅሩይ ልቢ በቃ እግዚኣብሔር ክዘርኦ ደሎ። ሎሚ ልበይ ኣፅርዮ በሎ። በቃ ካብ ተሓብኣኒ ሓጢኣት ኣንጽሃኒ በልዎ። ማራባሻ ካዳዳማሾ ማራና ማሻኒ ማላ ማራ ደሞ ራማንያሶ ይራማና ማናናራ። ሃሌሉያ። መንፈስ ቅዱስ ክሳይ ገብረኒ ከዓ few minute ክንቦ ኢና በጃኹም። ማና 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 ብጣዕሚ ተገዲሱ እዩ መንፈስ ቅዱስ ድምህረና ደሎ ኣሕዋተይ። ክንፈሪ ስደደለና። ሃሌሉያ። ወለዶና ክፈሪ፣ እዞም ድመፁ ደሎ ወለዶ ከምዚ ከማና ተሰቃዮም ደይኮነሲ ብፅቡቅ ክሓልፎ፣ ሃብቲ፣ wealth፣ ሃሌሉያ፣ heavenly wealth ገዲፍናሎም ክንከይድ፣ ንክርስቶስ ገዲፍናሎም ክንከይድ ከምኡ ይደሊ ደሎ። ማራዳማሻ ላላማ ላላማስ ያላላማስ በሉ እስከ ጸልዮ ቁሩብ። ማዳባሽ ጎይታ፣ ሃሌሉያ፣ ኣብ ውሽጥና ኣቲኻ ጻጽሪ። በቃ ጎይታ ደይገብሮ ነገር የለን። ኣይትተሓለሉ ይድብለና ደሎ። ሃሌሉያ። ትግሁ ጥራይ። ሃሌሉያ። ደጽሪ ኣሎ። ሃሌሉያ። ሰይጣን ክኸሰኩም ኣይትግበሩ። በቃ ኩሉ ደጽሪ ደም ኣሎ። ካብ ኩሉ፣ ሃሌሉያ፣ ካብ ደም ኣቤል፣ ካብ ደም ድበላ ድበልጽ ኣብዚ ደም ክርስቶስ ወዲ ኣምላኽ ኣሎ። ክትክሰሱ የብልኩም። ክርስቶስ ወዲ ኣምላኽ ንኾንቲ ይኮነና ኣብዚ ወሪዱ። ንሕና ነፃ ክንወፅእ፣ ንሕና ፍረ ክንፈሪ፣ 100፣ 60፣ 30 ክንፈሪ ፈሪዱ ኣሎ። ሃሌሉያ። ሎሚ ኣንጽሃኒ በልዎ። ሎሚ እዚ ይተኸል፣ ሎሚ እዚ ይተኸል። እዚ ቃል እዚ ንዘለኣለም ይተኸል። ካብ ክብሪ ናብ ክብሪ፣ ካብ ሓይሊ ናብ ሓይሊ፣ ካብ ሓጎስ ናብ ሓጎስ ክኸይድ ሓግዝኒ በልዎ። በቃ ክኸይድ ጎይታ ሓግዘና፣ ሓግዘና። ቤትና ክባረኽ፣ ቤተክርስትያንና ክባረኽ፣ መጓሰና ክባረኽ፣ ሓዳርና ክባረኽ፣ ደቅና ክባረኹ። ሃሌሉያ። እሱ ቀድሚ እንዳቀደመ ክወፅእ እንተኾይኑ ክንፈሪ እግዚኣብሔር ይደልየና ኣሎ። ሃሌሉያ፣ ሃሌሉያ። ጎይታ መንፈስ ቅዱስ ትንክፈና ኣሎ። ጎይታ መንፈስ ቅዱስ ተንክፈና። ጎይታ እዚ ጠሊ፣ ሃሌሉያ፣ ኣብ ዘመን ሙሴ ድፈሰ ጠሊ ኣብዚ ይፍሰስ። ኣብ ዘመን፣ ሃሌሉያ፣ ሰለሞን ድፈሰሰ ጠሊ ኣብዚ ይፍሰስ። ደመናታት ይፍሰስ። ነዚ ቤት ደጥልል፣ ንሓዳርና ደጥልል፣ ንህይወትና ደጥልል፣ ድቕይር። ኣብ ክብሪ ምስ ኣተና ጥራይ ኢና ንቕይር ኣሕዋተይ። ኣብ ክብሪ፣ ሃሌሉያ፣ ክብሪ ትመጽእ ኣሎ። ክብሪ፣ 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 ክብሪ ናይ ኣምላኽ ይቕይር። ሓይሊ ናይ ኣምላኽ ይቕይር። ኣብ ክብሪ ምስ ኣተና ንቕይር። ዘመናት ኩሉ፣ ሃሌሉያ፣ ደሪቕና ነበርና። ኣብ ክብሪ ምስ ኣተና ንጠልል። ሃሌሉያ። ምናልባስ፣ ሃሌሉያ፣ ዘርኢ ምዕባይ ደኣ ኣበየና። ኣብቲ ክብሪ ምስ ኣቶና ግን እግዚኣብሔር የብቁል። እቲ ደብቁል እሱ እዩ ኣሕዋተይ። ሓረስታይ ይዘርእ እምበር እቲ ደብቁሎ መን ምዃኑ ይፈልጥን እዩ። እግዚኣብሔር እዩ ደብቁሎ። ሕዚ ኸዓ ንሕኑ ከምኡ እዩ ድብሎ ደሎ። ዝርእዎ ጥራይ ኣነ ከብቁሎ እየ። 100፣ 60፣ 30፣ 30፣ 60፣ 100። ንኣና ኮይና ንሰብ መፍትሒ ክንከውን፣ ኪ ክንከውን፣ ናይ ሰብ ሽግር ክንፈትሕ፣ ንኣና ጥራይ ዘይኮነስ ናይ ክንደይ ሰብ ሓዳር፣ ናይ ክንደይ ሰብ ደቂ፣ ክንደይ ኣብ በቤትና ብዙሕ ነገር ኣሎ ኣሕዋተይ፣ ምሽ? እዚ ነገር እዚ ኣብ ውሽጥና ክኣቱ መፍትሒ ክንከውን እግዚኣብሔር ኣቕሊልና ክንሪኦ እዩ ዝነግረና ደሎ። እቶ በልዎ፣ እቶ በልዎ። እዚ ነገር እዚ ኩሉ ግዜ ክሪኦ፣ ነፍሲ ወከፍ መዓልቲ ከመሓየሽ፣ ካብ ሕሜት ዶ፣ ካብዚ ሕማቕ ደበለ ነገር ልምድታት ኩሉ ከውፅኣና፣ ሃሌሉያ፣ ናብቲ ፅቡቕ ክመርሓና እግዚኣብሔር ኣሕዋተይ ከምኡ እዩ ድብለን ደሎ። ብኣና ድገብሮ ነገር የለን። ሰብ ብሬባይ ዋላ ሓንቲ ይገብር ኢሉ፣ እሱ ግን ኣብ ውሽጥና ኣትዩ ይሰርሓና፣ ይልውጠና፣ የፅርየና። ኣሜን ዶ ኣሕዋተይ? ናብኡ ከእትወና፣ ናብ በረኽትና። ክንደይ ሰብ ተባሃለና ኣለና። ከምኡ ከምኡ ይደምፃና። ክንደይ ሰብ ተባሃለና ኣለና። ከምዚ ክትገብር ኢኻ፣ ክትድይብ ኢኻ፣ ከምዚ ክተውፅእ ኢኻ፣ ከምዚ ተባሃለና ነገር ኣሎ ዶ? እግዚኣብሔር ኣይሕሱን እዩ። እግዚኣብሔር ከም ሰብ ኣይኮነን፣ ኣይጠዓስን እዩ ኣሕዋተይ። እንታይ ደኣ እግዚኣብሔር ንኡ ክንመስል፣ ንኡ ክንመስል። እቲ ድመፅእ ሃብቲ ድዩ፣ እቲ ድመፅእ ነገር ከፍርሰና ስለ ደደሊ ጥራይ እምበር እግዚኣብሔር ጸሊእና ኣይኮነን። እስኪ እግዚኣብሔር ኣብ ቤተይ እቶ በልዎ። ሎሚ ኣብ ሓዳር እቶ በልዎ። እዚ ኣብ ቤትና፣ ኣብ ቦታና፣ ኣብ ኩሉ፣ ሃሌሉያ፣ ሓቀኛታት ኮይና ክንመጽእ፣ በለጸኛታት ዘይኮነሲ ሓቀኛ ልቢ፣ ብሉጽ ልቢ ናይ እግዚኣብሔር፣ ንእግዚኣብሔር ንውክል፣ ንእግዚኣብሔር ሬፕሬዘንት ንገብር፣ ንወዱ ሬፕሬዘንት ንገብር፣ ንወዱ ንመስል። ሃሌሉያ። ናቱ ኣይደንቲቲ፣ ናቱ ፍረ፣ ናቱ ቃል ደለና ሰባት፣ ናቱ ባህሪ፣ ናቱ ኔቸር ደለና ክንከውን እግዚኣብሔር ይደሊ ኣሎ። እግዚኣብሔር ይደሊ ኣሎ። ኣብ ውሽጠይ እቶ በልዎ። እው እቶ ስርሓኒ በልዎ። በቃ እግዚኣብሔር የዘክረካ፣ እግዚኣብሔር ከዓ ይግስጸካ። ከም ሸይጣን ደይኮነስ ቀስ ኢሉ ኣቀባጢሩ ወደይ ጓለይ እንዳበለ። ሃሌሉያ። ማንታ ሻራ ዳማስያ ባሶ። ጎይታ ሃሌሉያ ከምኡ ይድብለ ኣሎ። ሎሚ እቶ በልዎ፣ ስርሓኒ በልዎ፣ እቶ በልዎ፣ እቶ በልዎ። ዘመናት ሙሉእ ክወስደልካ ክእል ብ30 ሰከንድ፣ ብ1 ሚኒት እግዚኣብሔር ሶልቭ ገብሮ ክእል እዩ። 40 ዓመት፣ 30 ዓመት ሶልቭ ደይተገብረ መንፈስ ቅዱስ ምነገረካ ምስታ መንገዲ ፍትሕ ኣሎ። ሃሌሉያ። ማንታ ካሻ ካራዳባ ሻካላላባሶ። እስከ በልዎ ኣሕዋተይ። ሃሌሉያ። ሜን ቴከለለባ ሳላላማሶ። የሱስ ግና ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይነብር ኢልዎ። ኣሕዋተይ ከምኡ ድብለና ደሎ። ብፃዕሪ ንኣምን ሰባት ብዙሓት ኣለና እዩ ድብለና ደሎ። ብፃዕሪ ጥራይ፣ ብፃዕሪ ኣይኮነን። እሱ ግበር እንዳበለካ እንድሕር ዝኾንካ ደብፅሓና ቦታ ኣሎ። ብፃዕሪ ኣይምራ። ካብታ the tree of knowledge ተብልዕ፣ ካብታ ኦም ፍልጠት ተብልዕ፣ እሳ ጥራይ ኢና ደብና። እሳ ኸዓ ዋላ ሓንቲ ነገር ኣይተብፅሓካን። እግዚኣብሔር ግን ጎትየ ክወስደኩም እዩ ደብና ደሎ። ሰብ ግና ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራይ ኣይኮን ነብር ኣሕዋተይ። እንታይ ድብለና ደሎ? እቲ ቃል ብድነገረና፣ ከምዚ ግበር ዝተባሃልና፣ ከምዚ ውፃእ፣ ናብዚ እቶ ብድብለና፣ ብኡ ገይሩ እዩ ድሀብትመና፣ ብኡ ገይሩ እዩ ደቐፅለና። ከምኡ እዩ ድብለና ደሎ። ሰብ በሎም፣ ብልዐይሲ ፍቓድ እቲ ዝለኣኸኒ ክገብር፣ ዕዮኡን ክፍጽም ኢልዎም። ኣሕዋተይ፣ ካብ ፐርፐዝና ኣይትውፅኡ ንብለና። ፐርፐዝና ምስ ኮነ ኣብቲ ዝፀዋዓና ሓጎስና ክመልእ እዩ። ሓጎስና ክወፅእ እዩ። ኣይኮነን ድዩ? ሓጎስ፣ ሰላም፣ ፍቕሪ ኣይኮነን ድዩ? ሩባታት ማይ ህይወት ከምቲ ዝበሃሉ ነበረ ክፈስስ እዩ። ሩባታት ማይ ህይወት ድሊ ሰብ ደሎ ምስ እግዚኣብሔር ንሰማማዕ፣ ምስቲ ፐርፐዝ፣ ምስቲ ደቕመጠና ንሰማማዕ። ኣይኮነን ድዩ ኣሕዋተይ? በቃ እቲ ደቕመጠና ትግበር ድብል ንበሃል ክትርእዩ ኢኹም። ኣነ ብህይወተይ ኣብ ደይተኣዘዝኩሉ እዋን ብጣዕሚ ብዙሕ እዋን ኮይኑ እዩ። ምስ ተኣዘዝክዎ ግን ህይወት ተቐይሩ ኣሕዋተይ። ሎሚ ምሳይ ተሰማምዑ ድብል ኣሎ። ሎሚ ምሳይ ተሰማምዑ። ሃሌሉያ። በቲ ትርእይዎ ጥራይ ትረኣዩ። ብስራሕ ብፋሕጨርጨር ደይኮነሲ ሰብ ካብ ኣፍ ኣምላኽ ብድወፅእ ኩሉ ቃል እዩ ድነብር ኢልዎ። ቃል ኣምላኽ እንዳውፀአ በዚ ኺድ፣ በዚ ኺድ ድብለና ዲሳይፕል ኮይና ክንከይድ ድደሊ ደሎ ኣሕዋተይ። ፈሪና ንኡ መሲልና። እስከ በልዎ፣ 2 ሚኒትስ ሃብዎ። ሃሌሉያ። ከምኡ ክንከውን ካብ ከርተት፣ ካብ በቃ እዚኣ ዶ ተሓይሽ እዛ መንገዲ ክንብል ኮኖስ፣ ኖ፣ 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 ኖ። ኣነ መንገድን ሓቅን ህይወትን እየ ድብለና ኣሎ። ኩላ እታ መንገዲ ንኸዳ፣ እታ ንበፅሓ ኩሉ እሱ ድፈልጣ። ናይ መፅሓፍና፣ ናይ ደስቲንና ፀሓፊ ክርስቶስ ወዲ ኣምላኽ ኣብዚ ኣሎ ኣሕዋተይ። ንስድራና ኮይና ንኻልእ ሰብ ክንከውን እግዚኣብሔር ይደሊ ኣሎ። ሎሚ ኣፍረየኒ በልዎ በቃ። ደይኮን ነገር ካበይ ኣውፅእ በልዎ። ዝተሸኽለ ነገር ሰይጣን ከይፈለጥክዎ፣ ከምቲ ዕዋፍ ድበልዎ ኣብ ታሕቲ ከይፈለጠ ብዙሕ ዝዘርኦ ኣሎ። በቃ ዕዋፍ መፅአን ብለይቲ ዝዘርኦ ኣሎ። እሱ ይነቐል በልዎ በቃ። ናብ ቅድሚት ደኺደኒ። ሎሚ ተጋረደካ ሰብ ኣለኻ ይድብለካ ኣሎ። ተጋረደካ ሎሚ ይነቕለልካ ኣሎ። ይነቕለልካ ኣሎ። ናብ ቅድሚት ከይትኸይድ ዝብል ኮለለል ካብ ቃዴስ ናብ ቃዴስ ኣብኡ ናብኡ ደመላለሰካ መንፈስ ሎሚ ይነቐል ብስም የሱስ። ካብ ልብኻ ገለ ይንቀል ኣሎ። ናይ ገለ ሰብ ይንቀል ኣሎ። ካብ ልበይ ንቐልዎ በልዎ፣ ንቐልዎ በልዎ በቃ። እንታይ ኮለል ከም ድብለኒ ኣይፈለጥነ፣ ግን the same ሰብ፣ same ስራሕ፣ the same ኮለል ድብሎ ነገር ኣለኒ። ሓዳረይ ከምዚ ተታሒዙ ክነብር ኣይደልኒ። ደቀይ ከዓ ከምዚ ገልተውቶ ክብሉ ይደልኒ በልዎ በቃ። ንፊውቸር እዩ እግዚኣብሔር ድብለን ደሎ። እግዚኣብሔር ንኣና ኮይና ንኻልእ ክንከውን ሎሚ ክንፈሪ ይርእዮ። ካብ ቤተይ ኣውፅእ በልዎ። ናይ እግዚኣብሔር ዝኾነ ሕርሚ ዝኾነ ነገር ኣውፅእ በልዎ። ፓርታይም ክርስቲያን ኣይኮን እዩ ድብለና ኣሎ ኣሕዋተይ። ፓርታይም ክርስቲያን ንክርስቶስ ክነሐጉሶ ኣይንኽእልና። ሙሉእ ንሙሉእ ልቦም ክንህቦ፣ እቲ ህይወት ከዓ እሱ ከካይዶ። እታ ንሓልፋ ንሓልፋ ኢና ድብለን ደሎ ጎይታ። እክተ ንሓልፎ ንሓልፎ ኢና። ወላ ሓንቲ እቲ ድግበር ክኸይድ፣ ወዲ ሰብ ከም ተፃሕፈሉ እዩ ድነብር ኣሕዋተይ። ንሕና ግን እግዚኣብሔር ኣስሚርና ተሓሊፍና ኩሉ እቲ ሓዳር እቲ ህይወት ገልጠምጠም ባዕሉ ክገብሮ እዩ። እስከ ሎሚ እቶ በልዎ፣ እቶ በልዎ ኣሕዋተይ፣ እቶ በልዎ። መንፈስ ቅዱስ ኣጸቢቑ ክኣቱ ይደሊ ደሎ። ማና ማሻና ማሴ ጎይታ እቶ በልዎ። ኣብ ሓዳሪ ኣንጽህ በልዎ። ኣብ ሰብኣይ ኣንጽህ፣ ኣብ ሰበይቲ ኣንጽህ፣ ኣብ ደቂ ኣንጽህ። ዝተሸኽለል ነገር ሰይጣን ዝዘርኦ ከይንንቀሳቐስ ኣሕዋተይ፣ ኣብ ገለ ኩርናዕ እኮ ኣሎ ደይንሪኦ። እሱ ከውፃና ንገርዎ። በቃ ብገለ ተለጊቡ ክሳይ ድገበረና። ማሻና ባስ ያላላ ባስ ያላላ ባስ ኣውፀዮ በልዎ። በቃ ኣውፀዮ፣ ኣውፀዮ። በቃ እቲ ንኣይ ንኣኻ ደይእዘዝ ነገር፣ እዚ ተሪር ልቢ ድገበረና ኣውፀዮ። ፈቲና ኣይኮናን እኮ ተሪር ልቢ ኣሕዋተይ። ዝተዘርአ ነገር ስለ ደሎ እዩ ከይፈለጥናዮ። እሱ እዩ ደትረና እምበር እግዚኣብሔር ዳ ኣብሊዑ ኣስትዩ ውቅያኖስ ኣሳጊሩ ኣብዚ ደብፅሓና ዳ ኣይኮነን ድዩ ኣሕዋተይ? በቃ ካብዚ ፓርታይም ወፂአ ኣለኹ በልዎ ኣሕዋተይ። ብምሉእ ልበይ ንኣኻ ግዛእ ኣለኹ በልዎ። ብምሉእ ልበይ I submit to you. I submit to your lordship በልዎ። በቃ ንኣምላኽነትካ ሰብሚት ገይረ ኣለኹ በልዎ ኣሕዋተይ። I don't know እግዚኣብሔር ብጣዕሚ ክረድኣና ደልዩ ኣሎ። ገርኣ ደሉ በቃ ኣብዚ ላስት ሚኒት ትፈልጡ ኢኹም ምሽ? ኣብዚ መወዳእታ ሃሌሉያ ዌልዝ ትራንስፈር ግበር ኣሎ። ዌልዝ ትራንስፈር ማለት ካብ ሓጢኣና ኣምፂኡ ናባና ድህቦ መን ይኽልክሎ እግዚኣብሔር? ካብኦም ክንከውን ደሊድና ምሳይ ኩኑ እዩ ድብለና ደሎ። ተሃነፁ እዩ ድብለና ደሎ። እያ ፍረዩ ንወደይ ምሰሉ እዩ ድብለና ኣሎ እግዚኣብሔር። ንወደይ ንክርስቶስ በቃ ሓሳብኩም ከምኡ ዘረባኹም ከምኡ ኣሕዋተይ ሰለስተ እዩ ድብለና ደሎ። ልብኹም ሓሳብኩም ተግባርኩም ሓደ ይኹን እዩ ድብለና ደሎ። ፓርታይም ክርስቲያን ደይኮነ ወይ መልቲ ሲስተም ክርስቲያን ደይኮነ ሲ ሃሌሉያ ከማይ ኩኑ እዩ ድብለኩም ደሎ ኣሕዋተይ። ዋላ ሓንቲ we don't lose nothing። ንኡ ምምሳል ይሕሸኒ ኣሕዋተይ። እስከ 2 3 ሚኒትስ ሃብዎ፣ ንኡ ምምሳል ይሕሸኒ በልዎ። ጎይታ ክገድፈኒ ይከኣለን። በቃ ኣብ ውሽጥና መንፈስ ቅዱስ ይንቀሳቐስ ኣሎ። ኣለኹም ኣጆኹም ኣጆኹም። ደሪቑ ልበይ ትብሎ ደለስልስ ኣሎ። ሃሌሉያ። ረሲሑ ልበይ ትብሎ ደፅሪ ኣሎ ደም የሱስ። ኣይኮነን ዲ ኣሕዋተይ? ስልኪኪ ድበለካ፣ ስልኪኪ ድበለኪ። እቲ ሓይሊ ኣሎ፣ ስጋ ድኹም እዩ፣ መንፈስ ግን ድልው እዩ ድብለና ደሎ። ኣብ ቤተይ እቶ በልዎ በቃ 2 ሚኒትስ ሃብዎ። ኣብ ቤተይ እቶ ኣፅርየኒ፣ ኣወቅበኒ። ሃሌሉያ። 30 60 100 ክፈሪ ግበረኒ በልዎ ኣሕዋተይ። ጎይታ ክገድፈኒ ይከኣለን። ኣጆኹም ኣጆኹም። ሓዳረይ ኣዕሪ፣ ንኣይ ኣዕሪ። በቃ ኣነ ፉል ታይም ኮይነ ኣለኹ። በቃ መጀመርያ ንኣኻ ቀዲመ ኣለኹ። እቲ ካልእ ከም ድላይ ይኽድ፣ ኣነ ግን ንኣኻ እየ። ነቲ ድሞተለ እየ ደፍቅር፣ ነቲ ድሞተለ እየ ድነብር በልዎ። ማሻ ካላባላባላባላባስ የባዳባ ሻካታ ካላባስ። እተው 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 በልዎ፣ እተው በልዎ። እቲ ደፅሪ መንፈስ ኣብ ዘሎ፣ እቲ ደነስሕ መንፈስ ኣብ ዘሎ፣ እቲ ካብ ሓጢኣትና ደናግፍ መንፈስ ኣብ ዘሎ፣ ሃሌሉያ። እቲ ድፀሓፎ ነዚ መፅሓፍ ኣብ ዘሎ፣ the author of the book, the Bible, the Holy Bible is here። ማር ማ ሻዲባ ሳካላባላባስ። ሃሌሉያ ሃሌሉያ ሃሌሉያ። እቶ በልዎ፣ እቶ በልዎ፣ እቶ በልዎ፣ እቶ በልዎ። ክትፅሊ ደይከኣልካ፣ ክተንብብ ደይተኸኣልካ፣ ዕግትግትግት ድበለካ ጎይታ ኣለኹ እዩ ድብለካ ደሎ። ክትፅሊ ደይከኣልካ፣ ነገራት ፀልመተ ድብለካ፣ this is temporary። እቲ ዘለዓለማዊ ኣምላኽ ኣሎ። በቃ ኣፀቢቕካ ጥራይ ፀሊ፣ ኣፀቢቕካ ጥራይ ድለየኒ ድብል ደሎ። ማራባሻ ጋላላባላላ። Thank you Lord። ኣብ ዘመነ ህይወተይ ብዙሕ ዘደንቕ ርኤ፣ ከምዚ ናትካ ገይሩ ግን ፍሉይ ዝኾነ የለን። ሃሌሉያ። እስከ በልዎ እግዚኣብሔር ፍሉይ ኢኻ በልዎ። እስከ ኣመስግንዎ እስከ። ክሕድሰና ዝፀንሐ ኣምላኽ ስው ኢልና ሃሌሉያ ተባሪኽና ጥራይ ክንከይድ ኮንስ ባርኽዎ እስከ። ባርኽዎ፣ ባርኽዎ፣ ኣመስግንዎ፣ ኣባስክዎ። ስው ኢልና ኣይኮነን በጋጣሚ ዝመፂና፣ ስው ኢልና ኣይኮነን። ክንደይ ሰብ ባዕሉ ክመፅእ ደልየ ሰብ ኣሎ፣ ሰይጣን ደዓገቶ። ንሕና ግን ሃሌሉያ እግርና ኣምሪሑ ናብዚ ደምፀ እግዚኣብሔር ኣመስግንዎ እስከ። ተመስገን በልዎ እስከ። ተመስገን ንባርኸካ ኣለና። ሓንቲ ነገር ፎር ግራንትድ ኣይሕዝብኒ። ወድኻ ብኸንቱ ይኮነን ተላዒሉ። ኣነ ነፃ ክኸውን፣ ኣነ ተሓጒሰ ክነብር፣ ሓዳረይ ክፅብቕ፣ ኣነ ክውቀብ፣ ሰላመይ ክበዝሕ ኢኻ ክውከ ጌርካ። ተባረኽ በልዎ እስከ ንጎይታ። ተባረኽ፣ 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 ተባረኽ። ሃሌሉያ። Thank you Lord, thank you Lord, thank you Lord, thank you Lord, thank you Lord። ማንዲያ ባሻ ዳባሳ ካላላባስ ኤራ ዳባሻ ካታ ካላላባሳ። ክብሪ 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 ንኣኻ ይኹን፣ ክብሪ ንኣኻ ይኹን ጎይታ። ሃሌሉያ። ህይወትና ተኽብረካ ኣላ። ሃሌሉያ። You are our Lord። ነቲ ናትካ ንግስነት ሰሚት ንገብር ኣለና። ነቲ ጎይትነትካ ነረክብ ኣለና ነብስና። እስኻ ዘለዓለምና ሃሌሉያ ውሰድ። ዘለዓለምና ሃሌሉያ እስኻ ኩን። ዘለዓለምና ሕጂ ኣብዚ ምሳና ዘለዓለም ህይወትካ ብሓንሳብ ክንነብር ኢና። ኢድ ንኢድ ተተሓሒዝና ምስ መላእኽትኻ ኮይና ክነምልኸካ ኢና።